ናይ ዓዲ ያዕቆብ ኣብኡ ሓዲሮም ቦታ ንውዕለሉ ካልእ ቦታ ኣሎ። ናብኡ ምስ ወረዱ ገለ ከፋልና ናህና መጥቃዕቲ ይፍፅሙ ፀላኢ ተኣሽሙ ገይሩ ፀኒሑ። ቀልጥፉ በሉ ተበገስ ተባሂልና። ካብኣ ቀረባ እያ፣ ካብ ዓዲ ኣበነ ንዓዲ ያዕቆብ ቀረባ እያ። ግን ቃልዕ ቦታ ስለ ዝነበረ ታርጌት ተኣሲርዎ ነይሩ። ግን ተጋዳላይ ግድሰን እዩ መቸም ፈናጢስና ኣቲና። ኣቲና ኣብቲ ኩናት ተሳቲፍና ስጋብ ፃዕዳ ክርስትያን በፂሕና። ፃዕዳ ክርስትያን ኣብፂሕናዮ ንፀላኢ ንቦታና ተመሊስና ማለት እዩ። ካብኡ ኣብ ዓዲ ያዕቆብ ዓሪድና። ኣብኡ ዓሪድና ኮሻሕ ንበሃል መዓልታዊ እዩ ውግእ ዕረፍቲ የብሉን። ደሓር ካብታ ኩጀት ዝነበረታ ውፅእ ኢልና ሕጂ ንዓዲ ያዕቆብ ገፅካ ጎልጎል ኣላ። ውሽጢ ውሽጢ ተኳዒቱ ከም ሕሱም እዩ ተሰሪሑ እሱ። እዚ መገዲ ባቡር ዝጉናድ ጌርካ ኣንደር ከይተረፈ ናይ መእከቢና ከይተረፈ እዩ ተሰሪሑ። ድልዱል ድፋዕ እዩ። ብላዕሊ ጎልጎል እዩ፣ ብታሕቲ ድፋዕ እዩ። ብሰንሰለታዊ ስጋብ ዳርጋ ተኣሳሲርና ኢና ነርና። ከምዚ ፅቡቅ ተኣሽምና ነይርና። ቀትሪ ቀትሪ ትወፅእ፣ ለይቲ ለይቲ ትኣቱ ናብቲ ቦታ። ሓለዋ ኣሎ። ኣብኣ ነዊሕ ፀኒሕና ኢና። ቀፃሊ ከበድቲ ብረት ብዘይ ዕረፍቲ ይደዓልበና። ገሊኡ ንበዓል ሃዘጋ ፀዓዘጋ ድዋዕዋዕ ይደብሎም ናብኡ ሓልፍ፣ ገሊኡ ናባና ገፁ ቅድሜና እንድሕሬና ስሕት ኢሉ እውን ናባና ደዓልበሉ እውን ኣሎ። እዛ ናይ መጨረሻ ኩነታት ምምራኽኪ ሽዑ እዩ ነይሩ? ቅድሚ ምምራኸይ ማለት እዩ። እዚ ናይ ቃኘው ኣፅዋር ዝነደደሉ ግዜ ኣብኡ ኢና ነርና ንሕና። ኣብኡ ኮይንና ኢና ንሪኦ ነርና እቲ ድባራዕ ዝነበረ ኣፅዋራት። ሕጂ ምሩኻት ብፆትና እውን ኣብኡ ነይሮም፣ ደሓር እየ ዝፈልጦ። ሕጂ ኣጋጣሚ ሽዑ ግዜ እንታይ መፂኡና ነይሩ፣ እዚ ታይፎይድ ገለ ሕማማት መፂኡ ስለ ዝነበረ ዳርጋ ክዳንኩም ፈውሲ ገበሮ ተባሂልናስ ኣወዳት ተኣሽም ተዓጢቖም። ናይ ቆርበት ሕማም ድዩ ነይሩ? ኖ ኖ ኣይኮነን። ከምዚ ቲፎን ድዩ የንቅፀካ እዩ ይቐትለካ እዩ ከዓ። ብዙሕ ሰብ እውን ተኣሽም ገይሩ እዩ። ባህሪ እውን ይቃለስ ነይሩ። ሕጂ ከምኡ ኣይላብወካን እዩ። ብፍላይ ካብዚ ከበሳስ ናብቲ ስጋብ ትበፅሕ ሰብ እዩ ኣጋር ሓኪምን ገለመለን ይፃሒ ደሎ። ኤኒወይ መድሃኒት ይገበሮ ተባሂሉ ክዳውንትና ምክንያቱ ኣሎ እንዶ ናይ ተኣሽሙ ነገር ቁማል ኣሎ ገለ ኣሎ ናይ ግድን እዩ ተኣሽሙ ዝገብረካ። ሕጂ ምስ ከምኡ ገለ መድሃኒት ንነፀገሉ ተባሂሉ ደቂ ኣንስትዮ ካናቴራን ኩሹኽ ተዓጢቕና፣ ኣወዳት ከዓ ኣንሶልኦም ተዓጢቖም ማለት እዩ። እዚ ጥርሖም እዮም። ብፆትና ጨርቃናት እዮም። ፀላኢ ተዝወፍር ሕጂ ይብሉና ከምኡ ጥራሕና ከለና። ሕጂ ይሒ ተባስ ዋ ንኳሻሕ ግርም ገና እዚኦም ሰብ ኣይኮኑን ኢሎም መሊሶም እዮም ታሽሙ ክኾን ክብርግጉ ክብርግጉ ፅቡቅ ገይሮም። ምክንያቱ ንሕና ክዳና ሽዑ ኮን ኣስር ኣይኮናን ጥራሕኻ ሙታንተ ጌርካ ወድና ጓልና ኢሎም ሙሉእ መዓልቲ ዋ ተፀላኢ ከይወፍረና ጥራሕ እዚኦም ዘየምፅዎ ይብሉ እንዳበልና ክንስሕቅ ውዒልና። መድሃኒት ተገይሩሉ ውዒሉ ሽዑ ክዳውንትና ተኸዳዲንና። ሙሴ ሃይለ ድበሃል ነይሩ ምሳይ ወዲ ጋንታና። ክንድዛ ፀድፊ ድኸውን እዛ ዮቤል ሃይለ ሓዋ እዩ። ደሓር እየ ሓዋ እታ መጀመርታ ምሳኺ ኣብ ታዕሊም ዝነበረት ፎ ዝነበረት ሓዋ እዩ። ሕጂ ክንድዛ ከለ እዩ ዝኸውን ንዖም ኢኻ ድመስል፣ ኦሮሞ እዩ ድመስል፣ ፀሊም እዩ፣ ጉልቡት እዩ። ሕጂስ ዋይ ወዲ ሻለቃ እዮም ኣቦኦም ኳ ንዖም። ወዲ ሻለቃ ንዓ ክዳን ተማሪኻ ናኺ ዋይ ደገብራኺ ገለ ምንታ ትብሎ። በይነይ ኣይኮንኩን ድማረኽ፣ እዚኣ ትማረኻ እዛ ጓል ሻምበል ካብሎ ትጫረቕ ኢኻ ከምኡታት ኮይኑ ቀኒ። ድሓር ድሓር ክንደይ ግዜ ፀላኢ ቀፃሊ ምንቅስቃስ ከርኢ ጀሚሩ ሽዑ፣ ፍሉይ ዓይነት ምንቅስቃስ ማለት እዩ። ኣብ ተጠንቀቕ ነርና። ካብኡ እታ ናይ ላስት ኩናት ምፍራስ ናይ ተኣሽሙ ዝጀመረት ምዝላቕ ንድሕሪት ብኣና እያ ተጀሚራ እኮ። መዓስ ዓመተ ምህረት ነይሩ ሽዑ? 78። ወርሒ 11 ድዩ 11 12 ገፁ ናይ ዓዲ ያዕቆብ ተኣሽሙ። ሽዑ ኢኺ ተማሪኽኪ? ሽዓ ወጋሕታ ናብ ተኣሽሙ ዝኸይድ ከቢድ መጥቃዕቲ ናይ ተኣሽሙ ከቢድ ብረት እዩ ነይሩ። ብዘይ ዕረፍቲ። በሉ ውፁ፣ ሸይንሸን፣ ሽዑ ዝብላዕ መፂና ከማንሲ ኣይበላዕናይን ከማን ገሊኣስ ኣይበላዕተን። ኣቲና ድፋዕና፣ እዚ ኩሉ ቡምባ ድበሃል ብምሉእ ኣዝኒቦምልና እዮም። ከም ሕሱም ኣዝኒቦሞ እዮም። ብድሕሪት፣ ብቅድሚት፣ ብጎኒ፣ ብገለ ገለ ናይ ብሓቂ እንታይ ዝገብረካ። በቃ ወፊረን እየን፣ ሕጂ ተዓጢቐን እየን፣ ተዳሎ ጥራሕ ኢና ተባሂልና። ተኩስ ስጋብ ትበሃል። ካብኡ በሪሁ እዩ መሬት። በቃ ዳርጋ ኢድ ንኢድ እያ ተተሓሒዝና እኳ ሽዑ። ታንክታት መፅየን ድፍዓና ረጊፀን እየን ሓሊፈን። ናህና ድፋዕ ጎልጎል ኢና ንሕና፣ ከምዚ ረጊፀን። ሕጂ ኣብኡ ዝነበሩ ብፆትና ተደብዮም እዮም፣ ተፀቒጦም እዮም። እቲ ድፋዕ ፈሪሱ እዩ። ኣብተን ታንክታት ኮይኖም መሊኦም ሓሊፎም ከዓኒ ዳርጋ ከምዚኣ ኢና ተኸቢብና ኢና ንሕና። ናይ ምውፃእ ዕድልና ብጣዕሚ ፀቢብ ነይሩ። ዘይርስዓኒ፣ ኣጋር ሓኪምና ዝነበረ ፀጋ ዘኣብ ዝበሃል ጓል ሻምበል ኣዝልቑ ውፁ እኮ ተባሂልና ኢና። ኣይሰማዕኹም፣ መራሒ መስርዐይ እኒሀለ፣ መራሒ ሓይለይ እኒሀለዉ፣ ኣይንወፅን ኢና ገለ ይብሎ። ሽዑ ኣቲ ውፁ፣ ውፁ እዩ ዝበሃል ዘሎ፣ ናበይ ክንወፅእ? ሕጂ በተረኣኻ ከዓ ኩሉ ኣምሓርኛ ዝዛረብ ጥራሕ እዩ። ጭው፣ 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 የ፣ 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 የ። ኦልሬዲ ኣትዮምኹም እዮም። በቃ ኣትዮም እዮም። በቃ እንታይ ሽሙ እንዳ ኮይና ወዲ በርሀ ዝብሎ ነይሩ ምሳና። መርሓ ጋንታ እዩ። ቡምባይ ቻይና ሲ ሰንዲዋ ተመሊሳ ናብኡ መፅያ። ኣብኣ ተሰዊኡ። ኣብኣ ተሰዊኡ። ኣነ ሽዕኡ ንጣር ወቂዒኒ እዩ ርእሰይ፣ ደም የድርኢ እምበር ኣበይ ማህረምቲ ኣይፈልጥን እየ ኣነ። ዘረር ኢሉ በዚ ተይ መፂኒ። በኸየ መሲልኒ ግን ንብዓት መሲልኒ፣ ምክንያቱ መስዋእቱ ርእየ እየ። ካብኣ ሽዑ ናብታ ሓንቲ ካናለ ውሽጢ ከምዚ ኢለ ክኣቱ ከለኹ መንግስተኣብ ድብሎ ብፃይና ክሰሓግ ፀኒሕኒ። እዚ ርእሱ ተወቂዑ ሓንጎል ወፂኡ እዩ። እቲ ሓንጎል ሽዑ እንታይ ኮይኑ እዩ ምስጋር ስኢነዮ፣ ንክሰግሮስ ብጣዕሚ እዩ ከቢድኒ። ሰጊረዮ ንሓልፍሲ ከቢድኒ፣ ክፃወሮ ኣይከኣልኩን። እቲ ሓንጎሉ ሽዑ እንታይ ይገብር ነይሩ? ከምዚ ኢሉ ፈጥ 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 ኢሉ ፋሕ ፋሕ ኢሉ እንዲ ወፂኡ። ግን ሕጂ ኣብዚ ሕጂ ኩሉ ተኣሽሙ ኮይነ ክሪኦ ከለኹ እቲ መልእኽቲ ዝጀመሮ ናይቲ ሓንጎል ስለ ዘይወድኦ እዩ ድፍጥፈጥ ነይሩ ማለት እዩ። ገለ ከምዚ ከምዚ ዝብል ነይሩ እቲ ሓንጎል ወፂኡ። ክሰግሮ ኣይከኣልኩን። ግን ኣሎ ኸኣ ኣይተሰወአን ከኣ ብህይወት ኣሎ። ና ኦልሬዲ እሱ ደሓ ሓሊፉ እንዲ፣ ግን እቲ ሓንጎል ግን ከምዚ ከምዚ ክብል እየ ዝሪኦ ዘለኹ እኳ። ሕጂ ንክሰግሮ ክሲ ከቢድኒ። ሰጊረ ክሓልፍ ኣይከኣልኩን። ደሓር ከም ዘይስገር የለን ግን በዚ ናይ እጋሩ ከባቢ ሓሊፈ ካናለ ከዓ ፀቢብ ስለ ዝኾነ ተረኣኹስ በቲ ኣትየን ኣምሓራ። ኦልሬዲ እቲ ተኣሽሙ ከዓ ተሰይሩ እዩ እቲ ድፋዕ። ካልኣይ ግዜ ከዓ ሰጊረ ሓሊፈ ተመሊሰ ምፅእ ተበልኩ ውጉኣት ከዓ ነይሩ ብፆትና ኣብኡ። ከመይ ኢለ እየ ወዲቐ እንታይ እየ ኮይነ ግን ኣይርዳእንን እዩ ብድሕሪኡ። ኣብ ምንታይ ፀኒሐ ድሓር ዝከረኒ ኣንደር ነይራስ ኣብታ ኣፍ ደገ ናይዛ ኣንደር ከምዚኣ እቱ ምስ በልካ ኣብኣ ፀኒሐ። ብፆትና ተሰውኡ ገለመለ ኣብኡ ምሳይ እዚ እግሪ ኣብኡ ተፀቂጠ ክገልፆ ኣይክእልን እየ። እንታይ እየ ኮይነ ከማን ኣይርደአንን እዩ። ሽዑ ድዩ ኩነታት ምምራኽኪ ኣጋጢሙ? ሽዓ እታ ምምራኽ ሽዑ። ክትማረኺ ከለኺ ይርዳእኪ ነይሩ? እወ ርዳእኒ ነይሩ። ድሓር ደኣ እቲ መጀመርያ ከምኡ ምዃነይ ኣይተረዳእንን። እንታይ ኢና ኮይና ገለ ማለት ኣይተረዳእንን። ሽዑ ኣሉ ኣሉ ክብሉ እቲ ድምፂ ሕጂ ይመፀኒ። በዚ ከዓኒ ደም ይፈሰኒ ነይሩ በዚ ሓደ ዓይናይ። ካብኡ ሽዑ መፂኦም ከምዚ ገይሮም እዮም ሰስሒቦም። ከምዚ ገይሮም ስሒቦም ክወፁኒ ከለውስ ተፀቂጠ ስለ ዝነበርኩ እዛ ሓንቲ እግረይ እታ ጫማ ኣብኣ ተሪፋ። እታ ሓንቲ እግረይ ምስ ጫማይ ወፅየ። ኣውፂኦምኒ እዚ ኩሉ ክዳነይ ደም መሊኡ ናተይን ናይ ብፆተይን ማለት እዩ። ምሳኺ እተማረኹ ብፆት ነይሮም ዶ ሽዑ? እዋ 20 ገለን ዶ ገለ ንኸውን ተማሪኽና። ኣዋልድ ክልተ ተማሪኽና። ንሳ እኮ ሃለዋ ብሙሉእ ነብሳ እያ ተወቂዓ። ተኸኣት ገብረሃንስ ትበሃል። እምባደርሆ ኣላ ሕጂ። ኩሉ ነብሳ ተወቂዓ እሳ። ናተይ ግን ንጣራት እዩ ጥራሕ እምበር ተኣሽሙ ኣይኮነን ነይሩ። ካብኡ ሽዑ ኣውፅኦም ሰብሩና። ሰበይቲ ሴት ኣለች ኢልካ በቃ ጉያ እታ ሕጂ ከምዚ ኢለ ጥውይ ተበልኩስ ክሳደይ ሒዝኒ ንእሽተይ በዚኣ ስኮጃ ኣትያትኒ ነይራ። ከምዚ ኢለስ ጥውይ ተበልኩስ ኒዮ በፂሑ ሽሾ ሰራዊት። በዚ ተረኣኽዎ በቃ ብጀካ ቀጠልያ ተኸደነስ ካልእ ዘይትርኢ ብፆትና ስዋኣትን ውጉኣትን እዮም። ዳርጋ ጥዑይ እንድዒ ጥረ ካብ ብሱል ጥረ ጥዑያት ሲ ኣይነበሩናን። ውሑዳት እዮም ነይሮም። ቅድሚ ሰብ ሲ ናተይ መውጋእቲ መውጋእቲ ይበሃልን እዩ። ቅድሚ ሰብ ሓኪሞምኒ ንዓይ። በጀግጀግ ዝበሉ መሊኦም ኣለዉ እኮ ብፆትና። ሴት ኢልካ ሓደ ሴት ኢልካ ዋይ ፀርፊ ጀሚረ ሽዑ። ምክንያቱ ገለ ብሉኒ ዓኽ ኢለ ቱፍ ብለሎም። በቃ ተኣሽሙ ዝብል ተበሳጭየ፣ ናይ ብሓቂ እየ ተበሳጭየ። ኣብ ህይወተይ ሙሉእ ከምኣ መዓልቲ ገይረ ትሰማዓኒ የለ። ምክንያቱ ከመይ ገይረስ ይጠፍእ ጥራሕ ድሓስብ ነይረ እምበር ኣብ ትሕቲ ፀላኢ ምውዳቐይ ሽዑ ብጣዕሚ ተሰሚዑኒ። ምክንያቱ እታ ናይ ኣቦይ ተኣሽሙስ ኣይረሳዕኽዋን። ቀልጢፉ ሓንጎለይሲ ፅንዒ ወለቕ ዘለቕ ከይትብል ትብል ቀልጢፉ ይመፂኒ። ናይ ብሓቂ ከዓ ባባ ብጣዕሚ እየ ዝፈትዋ ኣነ። ኩላህና ንፈትዎ ኢና፣ ግን ኣነ ከዓ ፍልይቲ ሓለፋ ኣላትኒ። ኤኒወይ ሒዞም ኣብቲ ላዕሊ ገይሮም ሓኻኺሞምኒ ገለ መለ። ግን እንድዒ ንክትገልፆ ብጣዕሚ ኣሸጋሪ እዩ እቲ ዝነበረ። ቡምባ ብቡምባ ከበድበድ ፀዋርን ገለ መለን እዩ ነይሩ፣ ከቢድ እዩ። ካላሽን ዳደይ ቁሩብ ኢና ተኩሳ። ንታንክሲ ብካላሽን ዝደራገሙ ፆናስ ነይሮም እንድዮም። ኣነ ኮለየ ነይረ ሽዑ። ገድፊ ሓጂ ከዓ ነይረ። ኤኒወይ ታንክ መፅያ። ውሱናት ሰባት ነጋሽ ዝብሎ ተሰዊኡ እኳ እሱ እዚ ኣፉ እዩ ተሃሪሙ። ኢልያስ ዓይኑ ተወቂዑ ዝዝክሮም ማለት እዩ። ኣነ ሕጂ ዘይትርስዓኒ ናይ ወዲ በርሄ ኣንሶላ ብቡምባ ምስ ኣብ ነብሰይ ዓሊባ ብትኽትኽትኽ እያ ኢላ። ማለት ተወጊኣ እያ፣ ተሃሪማ እያ። ንዓኣ ፈቲሖም ሂቦምኒ ብፆትና። ሽዑ ኣበይ ሰቒሎምና? ኣብ ታንኪ። ኣብ ታንኪ እትዮምና ንዓና። ንክወስድኹም? ንዓዲ ቁንፂ ከብፅሑናሲ ኣብ ታንኪ እትዮምና። ሽዑ ከዘራርቡኒ ኢሎም ምስ ከዱ ኣጋጣሚ ሓደ ዝፈልጠኒ ወታደር ይረክብ ኣብኡ ማለት እዩ። ሽዑ እንታይ ይብለኒ? ይርጋለም ምን ልትሰሪ መጣሽ ኢለኒ። ተወሊዐ ኣለኹ ንባዕለይ ተኣሽሙ ኮይነ ኣለኹ። ኣንተ ራስህ ምን ልትሰራ መጣህ ኢለ ሽዑ። ናይ ቋንቋ ፀገም እኳ የብለይን፣ ከም ድላየ ይዛረብ፣ ሽግር የብለይን። የዕብዮምኒ እንድዮም ኣብኡ ምሶም እየ ዓብየ። ዋ ከምኡ ኢለ ንዕኡ ስቕ ይብል። ብድሕሪኡ ቃለይ ይወስን ነይረ ሓደ። ኣቦኺ ወተሃደር? እወ። ጓሻ መፀጋይ ዶ ክብለኒ? ኣይኮንኩን። ኣይኮንኩን፣ ግን ኣጋጣሚ ክመስል ይኽእል ገለመታት እምበር ኣነ ኣይኮንኩን ኢለ ክሒደ እየ መቸም ከምኡ ኢለ። ኤኒወይ ግን ገና ኣብ ግንባር ከለኹ እየ ኣነ ጓል ወተሃደር ምዃነይ ቀልጢፈ ተፈሊጠ፣ ዝፈልጡኒ ስለ ዝተረኽቡ። ካብኣ ጸዓዱ ሶቪየታውያን እቲ ከበድቲ ኣጽዋር ተኣሽሙ ዝገብሩ ዝነበሩ ጸዓዱ ሶቪየታውያን እዮም፣ ብዓይነይ ርእየዮም ያኔ። ካብኡ ጽዒኖም ከመይ ተጻዒነ መጽየ በየን ኣትየ ጥራሕ እንታይ ትዝከረኒ እዛ ራዳር ደሎ ከበብቲ ኣእማን ከምዚኣ ኢለን ንሰን ዝክረን እየ። ተማሪኸ ጽዒኖም ማኪና ገይሮም ከምጹና ንዐአን ንዝክራ። ናብ ገጻይ ክኸይድ ከለኹ ሕጂ እቲ ስእሊ ይመጸለይ ኩሉ ግዜ ኣብ ሓንጎለይ ይመጸለይ። ካብኣ ንተኣሽሙ የምጹና ቃኘው። ኣብ ቃኘው ንኣቱ ማለት እዩ። ኣብኡ የውርዱና። ኣነ ሓንቲ ጓል ስለ ዝኾንኩ ነታ ሓንቲ ብጸይተይ ሽዑ ንሽዑ ኩሉ ነብሳ ተኣሽሙ ስለ ዝነበረ ወሲዶማ እዮም ናብ ሆስፒታል እትዮም። ሃልዋት የብላን ኣይነበራን። ነቶም ደሓን ደሓን ዝኾንና ከዓኒ ማለት ሲ ንኽእል ብእግርናስ ኣትሊስት ክንከይድ ስለ ንኽእል ጸገም ኣይነበረን። ኣብኡ ባእሲ በቃ ባእሲ ገለ ብሉና ንምልስ ሕማቕ ንዛረብ ከመይ የጥፍኡና ጥራሕ። ነታ መስዋእቲ ትደልያ ኢኽን። እወ ምኽንያቱ ሲ ኣብ ሓንጎልናስ እንተኣሽሙ ክፃወቱለይ ኣነ ብፍላይ ከም ጓል ኣንስተይቲ መጠን ክፃወቱለይ ጥራሕ እዮም ዝብል ሓሳባት ስለ ዝነበረ ኣነ ሓንቲ እየ ከዓ ነይረ ሽዑ። ደቂ ተባዕትዮ እዮም። ካብኡ ሽዑ ድሕሪ ኢሎም ማኪና ኣምፂኦም ፅዒኖም ናበይ ወስዱና? ሰምበል ቤት ማእሰርቲ ማለት እዩ። ንኸይድ ኣስማትና ገለመለ ኩሉ ሓቲቶምና ተመዝጊቡ ፀዊዖም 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 ኣነ ከዓ ተፀዊዐ፣ ሰበይቲ እያ፣ ጓል ኣንስተይቲ እያ፣ እሳ ትትረፍ ኢሎም ንኩሎም ይእትዎም ማለት እዩ ቤት ማእሰርቲ ሰምበል። ንዓይ ሽዑ ሕማቕ ጥራሕ ሓሲበ ኣነ። እዚኦም ኣብ ልዕለይ ክፃወቱለይ ዝደለዩ ነገር ኣሎ ማለት እዩ። ግን ክምክቶ ኣለኒ ዝብል ሓሳባት ገይረ ንቃኘው መልስኑ ማለት እዩ ንዓይ። ኣብታ ቃኘው ኣብታ ፀሓይ ኣብኣ ድርብዩኒ። ሓንቲ ወተሃደር ትመፅእ፣ እዚኣ ኮኒ ጓል ኣንስተይቲ ከማኺ እያ፣ እንተኣሽሙ እያ፣ የመደብ ጓደኛሽ ገለ መለታት። ከምዚ ዓይነት ናይ መደብ ጓደኛ ትበሃል የብለይን ኣነ። የመደብ ጓደኛዬ ኣብ ሜዳ ኣለዋ። ከማይ ይኳሻሓ። በቃ ሙሉእ መዓልቲ ክናገር ክጣረፍ በቃ ዓንገረር ክብል ውዒለ። ሽዑ ሓደ ክንዲ ገለ ዝኾነ ወታደር መፅእ። ንባባ ድፈልጡ ከዓ ኣብኡ ንዓይ ድፈልጥ ከዓ ወታደር ርኸብ፣ ኮማንዶስ ዝነበረ። ሽዑ እብለኒ፣ እንታይ ማለትካ እዩ? ኣይትዛረብዮም፣ ኣይትመላለስዮም፣ ክቐትሉኺ እዮም፣ ይቕተሉኒ። ንዓላማይ ደኣ ሓንሳብ ደይኮነስ ዋላ 10 ግዜ ከማን ሞት። ሕጂ ጓል ወተሃደር ምዃነይ ስለ ዝተፈለጠ እቲ ወተሃደር ይመጽእ እሞ፣ ኣንቺ ኣባትሽን ልትወጊ ወጣሽ ኢለኒ። እሱ ለዓላማው፣ ኣነ ለዓላማይ። ኣነ ንዓላማይ፣ እሱ ንዓላማው፣ ዓዓቢ ዓላማና። ሽዑ ከምዚ እንደ ኮፍ ኢለ ደለኹ እግረ ይወቕዓኒ። ይወቕዓኒ። ሽዑ ነርቨስ ከመይ ጠፈ እንደ ድሓስብ ዘለኹ። ኣቦይ ቀሺ ኢኻ ድመስል፣ ከም ገለ ገይሮም እዮም ጀኒኖም፣ ነዚ ፀጉረይ ምስቲ ኣፍሮ፣ እስኺ ገለ ድመስል ከዓ፣ ምስቲ ዶሮና ደሎ፣ ምስቲ ደም። ወንድ ንካኝ ይብሎ። ሕጂ ምስ ሃረመኒ፣ ሰብኣይ ተኾንካ ውቅዓኒ ንዓ እብሎ። ምኽንያቱ ካድረታት ኣለዉ፣ እቶም ካድረታት ከዓኒ እንታይ እዮም፣ ካባይ ክረብሕዎ ዝደልዩ ነገር ስለ ዘለዎም፣ እንታይ ሽሙ ክገብሩ ደልዩ ነይሮም። ካብኡ ኣነ ሰብኣይ እንተኾንካ ንዓ ተንክፈኒ ጥራሕ እብሎ። ሕጂ ወጠጥ እብል። ኣበይ ደላ ጨምላቃ እዚኣ፣ ኣቦኣ ክትሃርም ወፂኣ፣ ሕጂ ከምዚ ትብል ኢልካ መዓት እዩ። ሽዑ እንታይ ይብልዎ እሳቶም? ኣብዮታችን መሃሪ ነው ይብልዎ። ኣብዮትና ሲ መሓሪ እዩ፣ ተማሂራ ኣብ ኣብዮትና ክትምለስ እያ። ስለዚ ከምኡ ከይትብል ኢሎም ንዕኡ ጎቲቶም ወስድዎ። ኣብኣ መምስ ዝመፀ ዓንገረር ክብል ክፃረፍ ውዒለ። ናይ ኣጋ ምሸት ምስ ኮነ ከምዚ ጅፕ ትመስል ናይ ድሕሪት ከፋት ማኪና ኣምፂኦም፣ እስኺ ትብሊ ህዝባዊ ግንባር ብኣካላ ወይ እቲ ቀንዲ ቆፎኣ ዝሓዙ እዮም ዝመስሉ። ኣብኣ ፅዒኖምኒ፣ እቲ ጅፕ ኣለዋ፣ ማሽንጋን ኣለዋ፣ ወተሃደራት ኣለዉ። ፅዒኖምኒ ንሓዝሓዝ ቤት ማእሰርቲ ማለት እዩ። ሓዝሓዝ ቤት ማእሰርቲ በቃ እሰን እተን እሱራት ክነግረና ከለዋ ማለት እዩ። እንታይ እዩ መፂና ኢለን፣ እተዋ፣ እተዋ፣ እተዋ። ሕጂ ዝተወሰነ ሰዓት እንዲኻ ንፋስ ትወፅእ። ሕጂ ኣብ ደገ ቁሩብ ሓዊ ገይረን የውዕያ ገለመለ እየን። ሽዑ ገሊአን ሻሂአን ፈሲስወን፣ ገሊአን ፀበአን ፈሲስወን፣ እንታይ መፂና ኢለን ርብሽ ኢለን መሳኪን ክዓፅወን ክእትውወን። ከምዚ ዝበለ ሆል ኮሪደር ኣሎ፣ በዚ ገዛ ኣሎ፣ በዚ ገዛ ኣሎ፣ ግብ ዝበለ ፀልማት እዩ። እዛ ንእሽተይ ኣምፖላ ኣላ ቀያሕ ትውላዕ፣ ንሳ ተወሊዓ ጭልምልም ዝበለት እያ። ክፍት ኣቢሎም እንታይ ኣበይ መፅአ፣ ቤት ማእሰርቲ ምዃኑስ ኣይፈልጥን እየ። ቤት ማእሰርቲ ከዓ ኣይፈልጥን እየ፣ ካብ ቀደመይ ኣይፈልጦን እየ። ሕጂ ክልተ ኣቦ ጀዲድ ክዳን ተኸደና ርእሰን ተላፅያ ርእየ። ሽው ኢለን ክሓልፋ። ሽዑ እንታይ ገይረ ሓሲበ ሓንጎለይ፣ እንዳ ፅሉላት ክበሃል ሰምበል ስለ ዝሰምዕ ዝነበርኩ ብዓይነይ እኮ ኣይረኣኹን። እውይ ፅሉላት እየ፣ እንዳ ፅሉላት እየ መፅየ ኢለሲ ከምኡ ሓሲበ ኣነ። ምስቲ ፃዕዳ ክዳን ተኸዲነን ርእሰ ከዓ ማጓ ኮይነን ተላፅየን እየን። ኣትየ እታ ወተሃደር ፈትሽያ ኢሎማ፣ ፈቲሾሙኒ። ሽዑ ናይ ዒራቅ ካሚቻ ነይራ። ንዓኣ እዛ ኣርማ ናይ ህዝባዊ ግንባር ዝነበረ ወሲዶሞ፣ ካናቴራን እታ ስረ እኳ ደይትኾን ኮይናተን። እታ ስረን እታ ነፀላይን ሒዘ፣ እዛ ሓንቲ ኮንጎይ ከዓ ሒዘያ ምሳይ ኣትየ። ሸላ ትበሃል ንእሽተይ ገዛ ኣላ፣ ኣብኣ ኣትዮሙኒ። ወላ ሓንቲ የብላን። በይንኺ? በይነይ እወ። ኣብኣ ኣትየ ንዓይ ኣብኣ ዓፅዮምኒ፣ እቲ ኣትየ ሕጂ ጭንቕ ኢሉ ሰብ ኩሉ እንታይ መፅዩ ገለ ምታት ገለ ከም ዘሎ። ሕጂ ቅድመይሲ ምሩኻት ነይረን እየን ኣብቲ ኣሽሙ ዝተማረኻ ባፅዕ። ኣብ ባሮንቲ ዝተማረኸት ብፀይትና ነይራ ናይ እንዳ ሸሞንተ ውዳሰ ዝብልዋ ኣብ ባፅዕ። ብርጌድ ሸሞንተ ዝነበረት። ብርጌድ ሸሞንተ ዝነበረት። ኣብ ባፅዕ ፅገን መን ሽማን ነይረን፣ መርየምን። በዚ ከዓ መኣዛ ድብልዋ ብፀይትና ከዓ ነይራ በዚ ናይ ዓንሰባ ገፃ። ኦልሬዲ እሳተን ቅድመይ ኣትየንሲ ኣብኡ ተኣሽሙ ምስቲ ህዝቢ ተሓዊሰን እየን። ካብኡ ሕጂ ኣብ ምንታይ እየ ኣትየ ግን ሓርቢትኒ። ካብኡ ኣብቲ ኣሽሙ ምስ ኣተኹ ኣብቲ ቤት ማእሰርቲ ኮፍ ኢለ ኣብታ ኩርናዕ ማለት እዩ። ኮፍ ኢለ እታ ነፀላ ኢላትን ተኸዲነ ከምዚኣ ኢለ ስቕ ኢለ ኮፍ ኢለ። ሽዑ ምሸት ምስ ኮነ እንታይ ኣምፂኤናለይ? እዚኣ ኮቦርታ እያ፣ ግን ሽማ እያ ኮቦርታ እምበር ረቀቕ እያ። ተንኮበትን ኣምፅኤን ሂበናኒ። ኤሪትራውያን እየን እተን ወተሃደራት። ሕጂ እቶም ኣወዳት ብደገ ኣለዉ ወተሃደራት። እተን ወተሃደራት ኣዋልድ ከዓ ደቂ ኣንስትዮ ከዓ ኣብ ውሽጢ ሕልዋና ግን ምሳና ከዓ ዕፀዋ። ኣብቲ ኮሪደር እዩ ዘርኣየን። ግን ብንየው እቲ ዓቢ ጌት ምሳና እየን ዕፀዋ። ሽዑኡ ደይርስዓኒ፣ ሓንቲ ካብተን ወተሃደር ምሸት ምስ መሰየ ማለት እዩ፣ ኣብ መሽረፈት ንእሽተይ እንጀራን ብጨው ተነስነሰ ይመስል ኩባያ ሻሂ ሒዛ መፂኣ። ሽዑ ንዕሞ ሰብ ሓፍተይ ትብለኒ፣ እንታይ ኢልክኒ ይብላ፣ ተሲኤ ከምዚ ክሳደይ ቀኒነ፣ እዚ እንኪ ትብለኒ። ክሕይኽ ኣይክእልን፣ ኣይበልዕን ኢለያ። ሕጂ እዚ ተይ ተሓኪመ ኣለኹ። ንእሽተይ እያ። ኣበይ ኣትያ እታ ስኮጆ ውሽጢ እያ ኣትያ መስለኒ። ኣብዚ ተይ፣ ኣብዚኣ ኸ ንእሽተይ ስኮጆ ኣትያትኒ። ደሓር እዮም እዚ ኣምሓራ ኣባላሽዮምኒ፣ ክሕክሙ ንእሽተይ ስኮጆ እያ ኣትያትኒ ነይራ እዚኣ። ባዕሎም እዮም ግን ኣባላሽዮም ደሓር። ኣይሕይኽን እየ ይብላ። እቲ መሽረፈት እንጀራ፣ እታ ሻሂ ግን ሕሰብዮ። ክልተ መዓልቲ ዳርጋ ኮይኑ ማለት እዩ ከይበላዕኹ። እወ። ሽዑ እንታይ እዩ ክገብር? ስቲ፣ ስቲ፣ ስቲ የብላ። ሕጂ እንታይ ኣጋጢምኒ? ፔረድ መፂኒ። ንመጀመርያ ግዜ ፔረድ መፂኒ ሽዑ። ሽዑ እንታይ ይብላ? ኣነስ ከምዚ ኮይነ ምስ በልኩዋ፣ እውይ፣ ፅንሒ በሊ ኢላ ጨርቂ ምፅያትለይ ሂባትኒ ማለት እዩ። ሽዑ እንታይ ትብለኒ? ስዩም ዝብሎ ናይ እንዳ ዱጓ ናብኡ ዝነበረ ምስኦም ምሳና ነይሩ እንዳ ብርጌድ 8 ንሜዳ ወፂኡ እዩ። ተማሪኹ ከዓ እዩ ምሳይ። ስዩም ድበሃል ትፈልጡ ዶ ትብለኒ? ፅንጥንታ ግን ሰሚዐን ጎይነን ተማሪኹ ኢለን። ድሮ እንዲ ተሰሚዑ ተወሪሉ ማለት እዩ፣ ከምታ ናተይ ተወሬት። ሽዑ ኣይ ፈልጦ እንደ ፅቡቅ ገይረ፣ ኣነ ጥራሕ እየ ተማሪኸ ኢላ። ኣነ ጥራሕ እየ ተማሪኸ። ካልኦት ከ ወላ ሓንቲ ኣይተማረኹን፣ ኣነ ጥራሕ እየ ተማሪኸ። ርእሰይ ፅሩሩ ስለ ዝበለኒ ክጎይ ኣይከኣልኩን፣ ተማሪኸ ገለ ይብላ። እዋ፣ ሓንቲ ፍንጪ ከባስ ኣይደለኹን ኣነ። ኣይምልከታን እዩ ከዓ። እንታይ ዘዊት እያ፣ እንታይ ሓበሬታ ደልያ እውን ተሓተክ ደላ። በቃ ስቕ ኢላ፣ ንሓር ፅባሒቱ ውሰድዋ ሓክምዋ። እዛ ኩላ ሰብ ሽዑ ሽሩ ተዓፅያ ኣነ ክወፅእ ምስ ረኣያኒ፣ እውይ ምርኽቲ እንድያ መፅያ ኢልካ ሽዑ፣ ካብኡ ኣስረስ ትበሃል፣ ሕጂ ተሰዊኣ ኣላ። ሓኪም ኣብኡ ነይራ ናይ ውፊት ሓፋሽ ውድባት ናህና እያ። ኣብኡ ሓኪማትኒ፣ ደሓን ኣብኡ ነይረን ናህና ውድባት እንታይ ሽሙ? እንታይ ኣይበልዕን እየ ኢላትኒ ምስ በለተን እታ ወታደር እያ መስለኒ፣ እንጣጢዕ በፅቢፀን ብመዓር ኣምፂአናለይ። እታ መግቢ ትእቱ፣ መግቢ ክእቱ ኢለ ሒዛ መፅያ፣ ነታ ሂባትኒ፣ ነታ መግቢ ብኣ ገዲፋታ፣ ነዚኣ ሰቲኺ ቀልጢፍኪ ተኣሽም ግበሪ። ሕጂ እቲ ክዳውንተይ ደም መሊኡ ገለ መለ ነይሩ። ሽዑ ክዳን ክንድርብየልኪ እንዲና፣ ቀልጢፍኪ ቀይርኪ ሃብና ብላኒ። እወ፣ ኣይፍቀድን እዩ ኸዓ። ኣይፍቀድን እዩ። ሕራይ ይብለን። ሽዑ ኣውፅእ ኣቢለ ናይ መኣዛ ርእሶም እዩ እቲ ክዳውንቲ። ይኽደኖ፣ እታ ወታደር ወፂኣ ድሮ ተሓፂቡ ተሰጢሑስ ክነቅፅን ካብቲ ውሽጢ ከዓ ኣለዋ እንዶ ስለያ ሓሰውቲ ነጊረ። እሰን ከ ቀልጢፈን ሰሚዐን እተን ክዳን ኣምፂአን ደርቤናለይ ተኸዲነ እታ ክዳን ከዓ ደርቤለን ኣነ። ኣይፀንሐን እቲ ኣመሓዳሪ ዝነበረ ኣበራ ድብልዎ ነይሩ መፂኡ። ክዳነይ ፀርየ ገለ መለ ኮፍ ኢለ ፀኒሐ። ይርጋለም ኢለኒ፣ ኣቤት። ልብስሽ ማን ነው ያጠበልሽ? እንድዒ ኣይፈልጠንን፣ ኣነ ኣይፈልጥን፣ መን ከም ድሓፀበለይ ኣይፈልጥን እየ። ንመን ሂብኪ? ኣይፈለጥኩን። ኣይፈልጦን እየ። ኣነ እኮ ኣምፂኻ እዚኣ ምስ ዓፂኻኒ ተዓፅየ ኣለኹ። እዚኣ ምስ መንደቕ ሰብ ዝበሃል ኣይፈልጥን እየ ኣነ ይብሎ። በዚ ሓደ ክልተ ይብለኒ ንዓይ ማለት እዩ። ክሰርዐን እየ መን እያ? ወላ ተበልካኒ ከማን እዚኣ ክብላ ኣይክእልን እየ ኣነ። ናይ ቋሕ ሰም እዩ፣ ኣይፈልጦን እየ። ተደርቢኒ ደርብየ፣ ተደርብያ ካ መፅያ። ክንደይ ዳዕዋ ገለ መለ ገይረ የለን ከማን ሽዑ። ኣብ ራብዕተይ ድዩ፣ I don't know፣ ሓሙሽተ መዓልቲ፣ እንድዒ ሓሙሽተ መዓልቲ ዶ ገብር? እንድዒ ተኸይኑ እዩ ከማን። ናይ እንዳ ሸሞንተ ብፆትና ክልተ ተማሪኸን መፅኣ። ፅገ ተወልደ ትበሃልን ብርሃና ገብራይ ድበሃላ ተማሪኸን ይመፃ። ምሳኺ ድነበራ ህደ? ኣይንፋለጥን ኢና፣ ደቂ ሓንቲ ብርጌድ ኢና፣ ግን ናይ ካልእ እንታይ ሽሙ እየን፣ በጠሎኒታት ገለታት እየን። በራጌድ ከሎ እንዲ ሽዑ። ኣበ ጀዲድ ሓድሽ ማይ ደጣዕመ ከዲኖመን ሱፉይ። ኣነ ሽጋብ ሽዑ ክዳነይ ኣይተወሰደን ነይሩ። ሽዑ እሱ ከዲኖመን መፅየን። እቱ ተበላስ ኣፍሮ ኣበ ጀዲድ ሓድሽ ባላ ጠጠው ኢሉ ዘሎ እዩ ንመስል። እቲ ኣበ ጀዲድ ከምዚ ኢሉ ጎፍ ምስ በለ ኩሉ ኣካላተን እዩ ዝረአ፣ ቆምሽጢ ይብሉ ገለ ይብሉ ከዓ። ሕጅስ ፈሪሀ ሽዑ ኣነ ከማ። ምክንያቱ እንታይ እየን እዚአን ተጋደልቲ፣ እቲ ጨጉረን ኣፍሮአን ተጋደልቲ እየን ዝመስላ። ግን ወላ እዚ ምልሻ ስርናይ ዝበሃል ከዓ ነይሩ እንዲ ሽዑ። ንዓይ ዶ ድስልያ ኮና መፅዮምለይ ኢለ ከዓ ኣብ ጥርጣረ ኣትየ። ሽዑ ይእትዮመን ከይደን ኣብቲ ናተይ ተንኮት ኮፍ በላ ኢለየን። ኮፍ በላ ተጋደልቲ እየንስ እወ እንዳ ክንደይ እንዳ ሸሞንተ። እዋይ ሽዑ እንታይ ኢለ በቃ እንዳ ሸሞንተ ዝተረፋ የለን ጥራሕ ኢለ ኣብ ሓንጎለይ። ምክንያቱ ጥራሕ ንሕና ጥራሕ እዩ ዝመስለኒ ነይሩ። ኩላ እንዳ ሸሞንተ ግን ኣብኡ እያ ነይራ ከዓ። ኣበይ ደኣ ተማሪኽክን ተብላስ ናባኹም ርዳት ክንመፅእ ከለና ይብላኒ። ፀላእ ደፊኡ ፀኒሑ። እወ ፀላኢ ከቢብዎን እንታይ እየን ተታሒዘን። ደሓን በላ ኣነ ከዓ እንዳ ሸሞንተ እየ ገለ ብለን ኣብ ዓዲ ቆብ ተማሪኸ ሰን ዓዲ ቆብ ሕልፍ ኢልካ ዘሎ ቦታ ማለት እዩ። ኢለን ከምኣ ክልተ ንኸውን ማለት እዩ። ሕጂ ሰለስተ ምሳይ። ካብኡ ቃልና ክወስዱልና ይነወፁ ንኸይድ ኣነ ተናቑተ እየ ዝመፅእ። እሰን በዚ ተርጓሚ እንድየን እታ ደጋጠመተን ባዕለን እየን ዝፈልጣ ናተን። ኣነ ግን ብዙሕ እንታይ ሽሙ በቃ ንኽሃርሙኒ እዮም ዝደናደኑ። እዚ እንታይ ሽሙስ ካበይ ትረኽብዎ እዚ ኩሉ ፅዋር ገለ መለ ካባኹም ካባና ደኣ ከመይ ጌርኩም ንዋጋኣኩም ንጎየኩም ኣብ ድብፃሕ ነብፅሓኩም ኣቑሑትኩም ማሪኽና ከዓ ንምለስ በቲ ናትኩም ጌርና ከዓ ንዋጋእ መሊስና ክዳንኩም ከይተረፈ ተኸዲንና ንኸይድ። በቃ እንዲ ኣነስ ዘይጥፍኡ ንሽዑ ገርመኒ እዩ ከማን ከምቲ ድዳርኦ ንክጠፍእ ጥራሕ ኢኻ ድፅዕር ነይረ ሓቂ ሓይሽ። ኤኒወይ ዓላማ ኣለዎም እሶም ቀልጢፎም ምሩኻት ኣለውና ኢሎም ንዓለም ነጊሮም እዮም መስለኒ ሽዑ ይውረ ከምኡ። ንዓና ግን ጋዜጠኛ መፂኡ ኢንተርቪው ዘግበረና የለ ዳሓተተና ከማን ኣይነበረን። ካብኡ ሽዑ ከምኣ እንዳበልና እንዳተዋህለልና መፂና ምሩኻት ማለት እዩ። ብድሕሪኡ ኣምለሰት ክፍለ ትበሃል መፅያ። እሳ ከዓ እንዳ ኣርባዕተ እያ በዚ ሓጋዝ ድያ ገለ ገፃ እያ ተማሪኻ። ኣብኣ ትመፅእ እስኺ ኸ ሓጋዝ ኣብ ሓጋዝ ተማሪኽኪ? እወ። ዋ ተስፋ ግን ከዓ ኣይትቆርፅን ኢኻ። ሽዑ ደሓር እንታይ ጊደይ ኣብ ምዝላቕ እያ ናይ ዒላ በርዕድ ተወጊኣስ ሓዚልዋ እንዳኸደ ከሎስ እቲ ምስኣ ዝነበረ ተወጊኡስ ካልኣይ መጓእቲ ከማን ኣጋጢምዋ ይመስለኒ ንሳ ተሰዊኣ እያ ሕጂ። እሳ ከዓ ተማሪኻ ኣብርሀት በዚ ኣፍዓበዲ ገለ ተማሪኻ እሰን ሕክምና ኣለዋ ኣብ ሕክምና ነይረን እዛ ተኸዓ ዝብለኪ ካብኡ ፅንሕ ኢለን ሕጂ ኣብኣ ንመን ቀፂዖም እትውዋ ንመኣዛ መኣዛ ዓገርጊራ ገለ ገይራ እያ መስለኒ ይፈለጥን እየ ሸላ ኢሎም ናባና እትውዋ ሽዑ ሕጂ እቲ ሃዋሁ ናይቲ ገዛ ኩሉ ትነግረና ከምዚ ኣለዋ ብፆትክን ምሩኻት ኣለዋ ከምዚ ኢለን ብፆትና ኣለዋ በዓል ፅገ ዝበሃል በዓል ገለ ዝበሃላ ናይቲ ገዛ ኩሉ ሓበሬታስ ረኺብና። እዋይ ፅቡቕ እሞ ደሓን ምሻለኪ ቁሩብ ተኣሽሙ ትኸውን ዲኻ ከምዚ ዳርጋ ሓደ መስርዕ ኣኺልና ኢና። ካብኡ እንዳበልና ጭቕጭቕ እዩ ምስኦም ንበኣስ እዚ ምስቶም ወታደራት ቀፃሊ ካብኡ በዓል ጊደይ ሓውየን መፂኤን ካብ ሻላ ወፂና ንሕና ሽዑ እባ እንታይ ይብለና መፂኡ እቲ ኣበራ ምሸት እዩ መፂኡ እንታይ የድልየክን ገለ መንታት ይብለና። ፀሓይ ኣይንፈልጥ ገለ ኣይንፈልጥ ዕፅዋት ኢና። ካባኹም ዳ እንታይ ክንፅበ ኣነ ኣምሓርኛ ዛረብ ካባኹም ዳ እንታይ ክንፅበ እታ ሓንቲ ክንሓታ ንደሊ ግን ከም ሰብ ፍጡር መጠንሲ ፀሓይ ብርሃን ጥራሕ ንደሊ ካልእ ወላ ሓንቲ። ጥጋበኛ ነሽ ይብለኒ ሽዑ ከዓ ኢለ ሰቐጥ ኢለ ስቕ እብሎ ኣይተዛረብኩን። ንፅባሒተ ን10 ደቂቕ ተፈቒድና ፀሓይ ምስ ወፃና ሲ ዓይንና ሲ ፀሓይ ምርኣይና ሲና ብርሃን ምክንያቱ ኣብ ሸላ ተዓፂና እንዲና ቀትርን ለይትን ካብኣ ተዓፂኻ ምሸት ታልቺ ውልዕልካ ቀትሪ በቲ ፍኒስትራ ዝኣቱ ባና ጥራሕ ኢኻ ትሪኦ። እቲ ብርሃን ጨረር ግን ዓይንና እንተኣሽሙ ገይርና ገለመታት። ብድሕሪኡ በዓል ጊደይ መፅየን፣ ኣብርሀት መፅያ፣ ኣብ ሰምሃር ዝተማረኸት ከዓ ኣበባ ከፍለ ነይራ። ጆሶ ገይራ እያ ከማን መፅያ፣ ጆሶ እያ መፅያ ሳስ ኣምፅዮማ። ኩላህና ተጠርኒፈ ሽዑ ወዛዚዖም ምስቲ ህዝቢ ከዓ ኣትዮምና። ምስቲ ህዝቢ ሓዊሶምና። ወላ ንዓና ካብ ሸላ ኣውፂኦም ከዓ ምስቲ ህዝቢ ሓዊሶምና። እዛ ውዳሴ ከዓ ብጣዕሚ እያ ትባእሶም ነይራ። እዛ እንዳ ሸሞንተ ዝነበረት ጋቢ ገለ ሂቦማ ባንዴራ ኢትዮጵያ ዝነበሮ ቅድድድድ ነቲ ባንዴራ ናይ ኢትዮጵያ ክንደይ ህውከት ክንደይ ህውከት ኣሕሊፋ ከዓ እሳ ምስ ህዝቢ ኣቲና ማለት እዩ። ሕጂ ንቕሓት ኢሎም ይመፁ እዮም ካድረታት። ምክንያቱ ኣብዮትናስ ከምዚ እዩ ከምዚ እዩ ክብሉ ይመፁ። ሕጂ ንሕና ስቕ ኢና ንብሎም፣ ንታረኾም እንዲና። መፈክር ክግበር ከሎ በቃ ዝመፀ ካድረ ጉሂ እዩ ዝኸይድ ብኣና። ክዝመር ከሎ ኩሉ ኢትዮጵያ ኢሉ ጠጠው ኢሉ ክዝምር ከሎ ንሕና ኮፍ ኢና ንብል። ሕጂ ሓንቲ መዓልቲ ዝዝከረኒ ኣብ ሓንቲ ገዛ ኣላ ቤት ትምህርቲ ዝነበረት ኣብኣ ገይሮምልና እንዳፈከሩ ከለዉ ስቕ ኢልና ኩላህና ምሩኻት ትበሃል 17 እንዲና በፂሕና። ቅድሚት እየን ብፆትና ምምፀን እተን ዝነበርና ተሲህ እብለኒ ንዓይ። ስለምንታይ ለምንድን ነው የማትፈክሪው? አላምንበትም ዓላማው። ስለማላምንበት አልፈክርም። መፈክር አላደርግም። ኣብ ዘይኣምኖ ዓላማ ኣነ መፈክር ኣይገብርን እየ። መርየም ኣብ ጥቓይ ፀኒሓ እስኺ ኸ ከም ናታ ሽዑ እንታይ ዝኾነ እየን ኢላ ሓቲ ምሩኻት እየን ኢለማ። ከፅርየን እየ ኢልና ሽዑ። ከፅርየን እያ ድዩ ክነፅርዮ ግን ቀፃሊ እዩ ህውከት። ብድሕሪኡ ፀኒሑ እዚአን ነዚ ህዝቢ ኣብዚ ዘሎሲ ይሰብክኦ ኣለዋ፣ ፖለቲካዊ ትምህርቲ ህብኦ ኣለዋ ተባሂሉ ቤት ትምህርቲ ካድር ዝተምሃራ ከዓ ፅገ፣ መርየም፣ ጊደይ፣ ኣብርሀት ቤት ትምህርቲ ካድር ተማሂረን እየን እዚአን። እወ። እንደገና ንበይንና ዓፅውና። ሓንቲ ገዛ ወረቐት ዝብላ ሹግ ሹግ ውሽጢ እያ ኣብኣ ግብ ዝበለት ፀልማት። ማዕፆ ከማን ናይ ክሎኬ ዘይብላ። ኣብኣ ዓፅውና። ኣብኣ ዓፅውና ክንሸይን ጥራሕ እያ ትፍቀደና። ናብታ ኮረዴር እዩ ከማን ንደገ ደይኮነ። ብሽጣራና ኢና ንሕፀብ። ክንሸይንና ኢና ነዕገርግር ከፍቱና እተን ክልተ ስጋብ ትሸና እተን ክልተ ነብሰን ሕፀባ። ከምዚ ዓይነት ህይወት እዩ ነይሩ። ካብኡ ሽዑ ህዝባዊ ግንባር ከዓ መስመሩ ይበተኸን ረኽበና ነይሩ እዩ። ብሓፋሽ ውድባትና ገይሩ ይመፀና እዩ። ከም በዓል ሞዴስ ኮስትሞ መፀና እዩ። ካብኡ ሽዑ ናይ ልኡኻት ነይሮም እዮም። ናህና ዶ? እዞም ሓፋሽ ውድባት ናህና? እወ፣ ኣብቲ ወተሃደራት ነይሮም። ወተሃደራት ኮይኖም ናህና ሓፋሽ ውድባት። እዚ ሓኪም ዝበልኩ ኣስረት ሓፋሽ ውድባት ናህና እያ ነይራ። ኣብኡ ክርስዓ ከሰግራ ዘይደሊ መጀመርያ ምስ ኣተና ምስ ወፃና ካብታ ሸላ ምሕወይ ትበሃል ናይ ገለ ስንክልና ደለዋ ፖሊዮ ድዩ ባህርያዊ ድዩ ኣይዶኖ ኣይፈልጦን እየ። መሕወይት መምህር መሕወይት ፍልጥቲ እያ። መምህር ማሕየዊት። እወ በዚ ማይ ተመናይ ገዛኣ። ቤት ትምህርቲ ዋርሳይ ትምህር ኣላ። እወ እሳ ተኣሲራ ነይራ ሽዑ ፖለቲካ ክንደይ ሻዕ ትፍታሕ ትእሰር። ንሳ ተቐቢላትኒ ንዓይ። እሳ ክዳውንቲ ሂባትኒ፣ እዚ ተኣሽሙ ኮቦርታ ሂባትኒ። ሓንቲ እስርቲ ከዓ ፍርናሽ ኣብዚኣ እዚኣ ትሪኣ ደል እዘን ክልተ ማቴኔላ ኣብኣ ኢና ንድቅስ። ንሓንቲ ሰብ እያ እዚኣ እዛ ክልተ ማቴኔላ ከምዚኣ ጎቦ ምስ በልኪ ምስቲ ጎባ ጥቓኻ ተረዳዲእኻ ጠንቀላዕላ ትብል እምበር ክልተ ማቴኔላ ዝፍቀደልካ ሂበናኒ። ገለፅኳስ ክሓልፍ ኣይደልን እየ። ፅቡቅ ዝገበረትለይ ኣደይ እያ ንዓይ። መጀመርያ ምስ ተራኸብና ከማን ጓለይ ወሲደ እዚኣ ዓባይኪ እያ ኢለ ኣላለየያ። ዓባይ እያ ትብላ ነይራ ብንእሽተኣ። ሕጂ ኣልዕል ኣቢሎም ሃንደበት ኣብታ ዝበልኩ ገዛ ዓፅዮምና። ምስ ዓፀውና ድሕሪ ክንደይ መዓልቲ ናይ እንዳ ኣርባዕተ ብፆትና መፃ። ህይወት፣ ስላስ፣ ምሕረት፣ ኣስቴር። ተበርህ ሓሙሽተ ናይ እንዳ ኣርባዕተ ተኸርዲኖም እዮም ሶም። ጓል የማነስ ሓዋ ግርማይ ድብሎ እውን ምስአን እዩ ተማሪኹ ሽዑ። ጓል የማነ ተማሪኻ ኣላ፣ ሓዋ ከዓ ምስኣ ተማሪኹ። ተማሪኹ መፂናና ሽዑስ ከፊቶምና ምሸት ይማዕፀ ክፍት እቱ ሽዑ ሰንቢድና ኢና። እንታይ ኢና ኮይንና ኢና። ምክንያቱ ተሰሪዐንስ ሓሙሽተ ኢና ኣቴናና ነው። ድሓር ኮፍ ምስ በላ ሕጂ ሓንቲ ካብአን ንጓል ነጋሽ ትፈልጣ እያ፣ ንጊደይ ነጋሽ። ወይ ጓል ነጋሽ ኢላታ ሽዑ ኣስቴር ጸጋይ እያ ተሰዊኣ ኣላ እዛ ከማን። ምስ ዓጸውና ምስ ከዱ፣ ኣንቲ እንታይ ደኣ ረኺብክን ኢላተን ጓል ነጋሽ። ከምዚ ኢልና እንዲና፣ ከምዚ ኢልና ተማሪኽና ገለመታት ኢላ። ሽዑ ማይ ኣብ ሻንኬሎ ኢኻ ትሽን። ቀልቀል ምጻኻ፣ ሽንቲ ምጻኻ፣ እታ ሻንኬሎ። ንግሆ እያ ትኽፈት። እታ ማዕጾ ሽዓ ትፈስስ። ሕማቕ ኣሎ፣ ጽቡቕ ኣሎ፣ እቲ ደጋጠመካ እዩ ደጋጠመካ። ኣብታ ጥቓ ሻንኬሎ ድሸይን ከኣ ኣውሪድሉ እዩ። ዕድሉ እያ። ሽዑ እንታይ ጌርናየን? እዚ ሓጺብናየን። ጸጉረን ሓጺብና፣ ገለመለ እቲ ዝነበረና መግቢ ጌርና፣ በቃ። ኣይጸንሐን፣ ተመሊሱ መጺኡ። ተሸኻኺረን ተሓጻጺበን ምስ ጸንሐኦስ፣ እታ ጸሓይ ዝወጻ ነበረስ ከይወጻ ኢሉ ከልኪሉና። ደሓን ኢና። ምኽንያቱ ኩሉ ግዜ ባእሲ እዩ። ዕግርግር እዩ። ይወስዱና፣ እንታይ ሽሙ ክገብሩ ኢሎም። ሓደ ግዜስ ዘይርስዓኒስ ንዓይ፣ ንጊደይ፣ ነብርሀት የማነ ንግቢ ወሲዶምና። እንታይ ጸኒሖምና? ኢዶም ድሃቡ። ጣዕመ ድዩ ገለ ዝብሎ ድፈልጠኒ ወዲ ቤት ትምህርተይ ዝነበረ እዩ እቲ ሓደ። ሜዳ ከም ዝወጸኻ ኣይፈልጥን እየ ኣነ። ዋ፣ እቲ ጓሻ እምበር ከመይ ኣለኹ? ደሓን ዶ ኣለኹ? ደሓን እየ ገለ መታ ትብሎ። ሽዑስ ዋ፣ ካበይ ደኣ መጺኻ ትብሎስ? ከምዚ ኢለ እንድየ መጽየ። ዋእ፣ ንስኻ ደኣ መዛርብተይ ደይኮንካ? ከምኡ ኣይኮነን። ሕጂ ክቕይሩና ድብል ሓሳባት እዩ እቲ ዓላማኦም። መዓት ተኣሽሙ ዶ ገለ መዓት መጽሓፍቲ ሂቦም ሰዲዶምና ኣንቅሐን ስራሕ ስኢንና። እንታ ንሕና ናይ ገዛእ ርእስና ዓላማ ኣለና። ተኣሽሙ ገሊኡ ተቐቢልናዮ፣ ገሊኡ ከማን ኣቢናዮ ሒዝናዮ መጺና። ብክልተ ዓይኒ ከማን ተሊኡ ገሊኡስ ከምዚ ምስቲ መንግስቲ ተኣሽሙ ክኾንና ገይረን ዝተረድኦ ሓደ ወልቀ ሰባት እውን ነይረን። ኤኒወይ፣ መዓት ህውከት ገርና፣ እንታይ ሽሙ ገርና፣ እቲአን ምጾና፣ ጸሓይ ተኸልኪልና። ካብኡ ድሕሪ ክንደይ ከኣ በላ እዚአንሲ ዘርግሕወን እምበር መሊሰን እየን ዝሰምራ ዘለዋ። ምኽንያቱ ብሕቡእ ረድዮ መጺእና፣ ረድዮ ክንሰምዕ ጀሚርና ኢና ናይ ውድብና። ክልተ ረድዮ ነይረናና። እታ ሓንቲ ንእሽትለይ ተሓቢእና ንሰምዓላ፣ እታ ሓንቲ ከኣኒ ናይ ኢትዮጵያ ጥራሕ ቻናል ነቓብ ኣንቂጽና። ንዓ ሕጂ ኣብታ ፍኒስትራ ንሰቕላ ርር ትብል እታ ናይ ተራእየትን እሞ ወይ ድምጺ ይሰምዑ። እቲኣ ናይ ኢትዮጵያ እንዲና ንውልዓ ለለያ ትብል። እቲኣ ግን እታ ተድልየና ዜና ስራሕ ሰሚዕና ኢና ነጥፍኣ ንሓብኣ። ሓፋሽ ውድባትና ናይ ተኣሽሙ ገይሮም ኣምጺኦማ። ካብኡ ሽዑ ሓደ ግዜ ዘይርስዓኒ ፖለቲካ ክንመሃር መግደላዊ ዝብልዋ ነይራ ሓንቲ ካድረ ናይ ኢትዮጵያ ብጣዕሚ ተሰግረና ኣብቲ ውሽጢ። ነዚ ኩሉ ኤሪትራዊ ዝኾነ እንደይኮነ ኢንፎርሜሽን ተሕልፍ። ጸላኢ ኩሉ ግዜ ጸላኢኻ እዩ። ንሕና ትቕብል ኣቢልና ብጾትና ሃንጎፋይ ኢልና ኣጻራሪናየን ክዳን ቀያይርናለን ገለመለ ምልስ ዳርጋ ብደቃይቕ እዩ ተመሊስና። ምስ መጸ ምስ ረኣየን ደሓን ክትሪኣ ኢኽን ክስሕና ኢኽን ኢሉ እታ ጸሓይ ንወጻ ዝነበርና ሰዓት ከማን ተኸልኪልና ከይንወጽእ ማለት እዩ። ኤኒወይ ንሕና ስራሕና ኣይገደፍና ንሰፊ ኢና ኣብኡ ሕጂ። ሕጂ ስፈ ኣብኡ እየ ተማሂረዮ ኣነ ስፈ። ኣብኡ ኢኺ ጥሪኽዮ እቲ ሞያ? እወ፣ እንታይ ሽሙ፣ ቅድሚ ሜዳ ምውፀይ ቀደም ኣብ ባረንቱ ከለኹ ኢደ ጥበብ ቤት ትምህርቲ ነይሩ እዩ ቀደም። ኢችነቶን ሪካሞ፣ ዝኾነ ዓይነት ሪካሞ፣ ፔንተክሮቾ ገለመለ ኣብኡ ተማሂረ እየ። እዚአን ተማሂረ። ኣብ ገዛይ እውን መዓት ናይ ዓራት ገለመለ ሰራሪሐ ነናእሽቱ ማለት እዩ። እዚ ስፈ ግን ንመጀመርያ ግዜ ስፈ እውን ብፈትሊ ሽዑ እየ ርእየዮ ኣነ ኣብ ቤት ማእሰርቲ። ሕጂ እንታይ ገይረ፣ ስኢለ ይርእየን ይሰፍያ፣ እንታይ ሽሙ ገብራ። ሕጂ ሰልዲ የብለይን። እባ ካብቲ እንታይ ሽሙ ክመጽእ ከለኹ እቲ ወተሃደር እንታይ ገይሩለይ ነይሩ፣ እቲ ኮማንድስ ናይ ሳምና ኢሉ 2 ቅርሺ ድዩ 3 ቅርሺ ደርቢለይ፣ ደርቢየሉ ደርቢለይ፣ መጨረሻ ግን ተቐቢለየን። ንዐአን ፈትሊ ገዚአየን። ንዐአን ፈትሊ ገዚአ። ሕጂ ፈትሊ ገዚእኻስ ንሰብ ከኣ ሃበኒ ክትብሎ ጽቡቕ ጌርካ ኣይተላለኻን ገለ። ሓንሳብ እእትዉና ሓንሳብ ዓጽዉና ከኣ እዮም ምስቲ ህዝቢ ይዝርግሑና፣ ጥርንፍ ኣቢሎም ክዓጽዉና በይንና። ሕጂ ገሊአን ንእሽተይ ድርቂ ህባኒ፣ ገሊኡ ከኣ ካብቲ መኾስተር ናይ መንግስቲ ምዝሕቕ ኣቢለ እሕውሰሉ። ሽዑ ሓንቲ መብልዒ ቁርሲ ዳርጋ ሰተታ እያ እኳ፣ እግሪ ደለዋ ሰተታ ትመስል ገይረ ሰፍየ ንመጀመርያ ግዜ ማለት እዩ። ንሓንቲ እስርቲ ተሓባበረትኒ፣ ንዓ ሂበያ። ካብኡ ግን ናይ ተፈጥሮ ተኣሽሙ ኣለኒ እየ ዝብል ኣነ ክሓስቦ ከለኹ፣ ዝኾነ ርእየስ ቀልጢፈ እየ ዝኽእሎ፣ ይለምዶ። ሽዑ በቃ ናይ መጀመርያ ስፈ ጽብቕቲ ሰማያዊት ሕብራ ሰፍየ፣ ሽዑ ሸጥናያ። ምስ ሸጥናያ 17 ቅርሺ ተሸይጣ። 17። መን ሸይጥልክ ናብ ደገ? እሱራት ኣብኡ ዘለዋ ይሰፍያ እንድየን፣ ንደገ ገለ ፐርሰንት የኽፍሉኻ፣ ንደገ ይሽየጥ እዩ። ከምኡ ገብሩ እዮም። ካብኡ ንዓኣ ሸይጥና ፈትሊ ገዚእናያ ማለት እዩ። ፈትሊ ምስ ገዛእናያ ህይወትና ሕጂ 17 ኢና ንሕና። ህይወትና ኣብ ሓደ እዩ። ገገያታት ተሎ ምሸት ንተኣራረም። ነቐፌታ ነብሰ ነቐፌትና ናይ ውድብና ኩሉ ተኣሽሙታት ሂን ምሂን ንበሃሃል ብድመ ዝተረኽበ ማለት እዩ። ሽዑ ሰፊና ርእስኻ ምኽኣል ትበሃል ሸዓ ኢና ጀሚርናያ። ካብቶም ዝሰፍያ ዝነበራ ሕጂ ሓንቲ ኣነ እየ ማለት እዩ። ሕጂ ሰፊ ንሸይጥ፣ ንሰፊ ንሸይጥ ነርና። ካብኡ ኣብ ቤት ማእሰርቲ ኮይነ ሰፍየ እዛን ኣብቲኣ ዘለዋ ኣገልግልን መሶብ ወርቅን ሰፍየ ነደይ ሰዲደላ ማለት እዩ። ንኣሕዋተይ ከማን ጎልፎ እውን ኣብኡ እየ ተማሂረ። ክልተ ስልኪ እንዶ ኣይነበረንን፣ ግን ርእይ ኣቢለ ሓንቲ ንእሽተይ ተጋግየ እምበር ኣይተጋገኹን። ግን ጽቡቕ መጺለይ፣ ጽቡቕ ሰሪሐ፣ ንኣሕዋተይ ሰዲደሎም፣ ስፈ እዚኤን ዝበልኩኺ ሰዲደሎም ማለት እዩ። ከምዚ እንዳበልና ምስ ኣብቲ ናይ ፖለቲካ ጉዳይ ከዓኒ ናይ ብሓቂ ጸገማት ኣጋጥመና ነይሩ። ካድረታት መጹ፣ ንምንታይ ከምዚ ዶ እስኹም ምሳና እንታይ ዶ ዝጨቃጨቅ ኣለኩም? ኪዱ ኣብቲ ጎልጎል ሜዳ ተኣሽሙ ግበሩ እምበር ምሳና ኣብዚ ድፍታሕ ጉዳይ ኣብ ጣውላ ወላ ሓንቲ የለን ክንብል ተረባሪብና ኢና። እሶም ፈክራ ንሕና ኣይንፈክርን እንዳበልና ኤኒወይ ዳርጋ እቶም ወተሃደራት ብጣዕሚ እየን ድሓዝና ብኣና። በጃኽን ክቐትሉኹን እዮም። ኣብኡ ከለናስ እሱራት ወሲዶም ዝቐተልዎን ነይሮም። ሓፋሽ ውድባት ናህና ጸዊዖም ወሲዶም ዝቐተልዎን ነይሮም ኣብኡ ከለና ንሕና ማለት እዩ። ብፍላይ እተን ክልተስ ብጣዕሚ ንኣሽተን ከማን ነይረን። ይስማዓካ እዩ። ተጸዊዐን ከይደን ይርሸና ስለ ዝነበራ። እጋረን ተወቂዐን ተጨፍጪፈን፣ ሕሉፍ ሓሊፎስ ብከብዲ እግረን ምስ ተወቅዓስ ብላዕሊ እዚ ተተኩሱ እጋረን። እቲ ከብዲ እግረን ከምዚ ኢሉ ቆቢዑ፣ እዚ ፈጃዕ ኢሉ ኮፍ ኢኻ ትርኢ። መቸም ዘይገበርዎ ነገርስ የለን። ንጓል ኣንስተይቲ ናይ ደቂ ተባዕትዮ ወገኑ ኣብ ቦትኡ ኣሎ። ናይ ደቂ ኣንስትዮ ግን ሕሉፍ ሓሊፎም ጎማ ከይተረፈን ደቂ ኣንስትዮ ሲ ኣብ ማህፀነን ኤሌክትሪክ ኣብ ማህፀን ጓል ኣንስተይቲ። እዚ ከምዚኦም ግፍዐኛታት የለን እኮ። ናይ ብሓቂ ድሕዝነካ። ንኸይወልዳ ተኣሽሙ ዝኾና ብዙሓት ኣለዋ፣ ከምኡ ፀገም ዘጋጠመን። ንሕና ሓንቲ እንታይ እያ? ኣብ ሜዳ ስለ ዝተማረኽና፣ ፊት ንፊት ከዓ ተኣሽሙ ስለ ዝኾነ ተኣሽሙና፣ ኣብ መትከልና ከዓ ስለ ዝነበርና፣ ወላ ሓንቲ ገብሩና ኣይክእሉን እዮም። የጋፍዑኻ እዮም፣ የጋፍዑኻ ኣይኮኑን፣ ግን ወላ ሓንቲ ገብሩና ኣይክእሉን እዮም። ከምቲ ወሲዶም ዝሽፍዖም ሓቂ ሓይሽ ንሕና ኣይተወቃዕና። ምክንያቱ ሎሚ ህዝባዊ ግንባር፣ ፅባሕ ህዝባዊ ግንባር ኢና ንብሎም፣ ካልእ ወላ ሓንቲ የለን። ነውፅኦ ሚስጥር የለን። ምክንያቱ ንሕና ኣብ ዓላማና ኢና ዘለና። እቲ ሓፋሽ ውድባት ግን ኣብቲ ውሽጢ ዘሎ መስመር ክበትኩን ገለን ክገብሩ ስለ ዝደልዩ ከም ሕሱም እዮም ዝጭፍጭፎን። ንእንስሳ ከማን ከምኡ ጌርካ ኣይውቃዕን እዩ እኳ። እንስሳ እዚ ንእሽተይ እንስሳ ከማን ኣይውቃዕን እዩ። ኤኒወይ ግን ብዙሕ ፀገም እዩ ሓሊፉ። ከምኡ ኢልና ከለና ሕጂ ሓደ ግዜ ትሒም ትሒም በሃል ነይሩ፣ ህዝባዊ ግንባር ክተውፅኦም እያ ገለ በሃል ነይሩ። ገለ ድምፂ ተሰሚዕና በቃ ኩድጭ ኢና ንብል፣ ከምዚኣ ኢልና ኮፍ ኢልና በቃ ተዳሎ። ካብኣ ተስፋ ኢኻ ትገብር። እዋ ገለ እንተኮይናስ ፈንጢስካ ምውፃእ እዩ። ኤኒወይ ከምዚ ኢልና ከለና ግን ዓመት ምስ ገበርና ንኣዲስ ኣበባ ቅድሜና ሓፋሽ ውድባት ዝነበራ ኩለን ጠርኒፎም ወሲዶመን። ኣዲስ ኣበባ ኣብኡ ወሲዶመን። ደሓር ንሕና ከዓ ወርሒ 12 እዩ ከማን መስለኒ ኣብ ዓመትና እየ ዶይ ኣዲስ ኣበባ ከድና። ክወስዱና ከለዉ መዓስ ክኸውን ኣሎ ሕጂ ኣዲስ ኣበባ ዝኸድክናሉ? 79። ኣብ ዓመትክን እዩ። ኣብ ዓመትና። ምክንያቱ 78 እንድየ ተማሪኸ፣ ኣብ ዓመትና 79 ሃንደበት ንግሆ ፀሓይ ውፃ ኢሎምና ወፂና። ሕጂ ገሊኣ ክዳና ኣሊኻ ትጭቕጩቕ፣ ገሊኣ ርእሳ ትሕፀብ። ሃንደበት መሲሎም ነዞም እሱራት ኩለን እተዋ እተዋ ኢሎም ዓፅዮመን። ሽዑ ንዓና እንታይ ይብሉና? ክትወፃ ኢኽን ንዕነ ውፃ ይብሉና። ናበይ? ንከተማ። ዋ ንሕና ዳ ከተማ እንታይ ክንገብር? ሽዑ እንታይ ኢና? ገሌና ኣንታ ከዙሩና እዮም ምሩኻት ኢሎም መስለኒ። ከዙሩና እዮም ከርእዩና እዮም መስለኒ ኢልና። ኤኒወይ ግን እንታይ ሽም ኮይኑ ኣቲና። ኣቲናስ ኣቑሑትኩም ጠርንፋ። ዋ ንክቆስሉናስ እንታይ ኣቑሑት ምጥርናፍ ኣድልዩ ወይ ከምኡ ምስ በሉናስ ክቆስሉና እዮም ጥራሕ ኢልና ሓሲብና። እንታይ ጥርናፍ ኣለና? ወላ ሓንቲ ጥርናፍ የብልናን ገለመታት ኢልና። ሽዑ ዳርጋ ባዕሎም እዮም ብሓይሊ ነተን ኮስትሞ ገለ እዩ ነይርና፣ እንታይ ክዳውንቲ ቀየር ነይርና፣ ክልተ ቀያ ገለ። ሕጂ ኣብኡ ከለኹ ስድራ ፈሊጦም እዮም ናተይ። መፂኦም። ካባና ከማን ስድርኣ ከም ተማርኻ ፈሊጦም፣ ጓል ፖሊስ ነይራ ሓንቲ እውን፣ በቃ ብየለኹም ኣላሕሊሓቶም እያ። ናተይ ግን ግሉፅ ነገር እዩ፣ ክሕባእ ስለ ዘይክእል ነበረ። ይመፁ ስልጣነ ሒዞም መሳኪን። እታ ኣነ ኣስመራ ንኣዲስ ኣበባ ዝኸድኩላ መዓልቲ ሓወይ ስንቂ ሒዙ መፂኡ ገለመታት የላን ምስ በልዎ ሒዝዎ ንዕዳጋ ሓሙስ ንሓትነይ ከይዱ። ሓፍትኻ የላን ኢሎሙን እዮም ኢሎም። ሕጂ ኣጋጣሚ ከዓ ሰብ ተረሸነ ነይሩ ሽዑ ግዜ። ሕጂ ከምዚ ከዓ ነይሩ ምስ በላ በነዲኻ ከይትነግራ ኢሎም፣ እቲ መግቢ ገምጢሎም፣ ስልጣነ ሓፂቦም ንሰንበል ከይዱ። ካልእ ሕማቕ ከይተሓሰብ። ካብኡ ሽዑ ኣደይ ትሪኦ ስልጣንያ፣ ሓፍትኻ ደኣ ካብ መዓት ስልጣነ ሓፂባ ትህበካ ደኣ ኢላቶ። ብጣዕሚ ሓያል እያ። ብጣዕሚ፣ ብጣዕሚ። እሞ ሎማዓንቲ ሂባትኒ እንድዒ ኢልዋ። ከይትነግር ኢላቶ ከዓ። ካብኡ በቃ ሽዑ ቀስ ኢሎም ርግኣት የላን፣ ናበይ ከም ዝወሰድወን የለዋን። ምሩኻት ምስ ተባህሉ ኩሉ ስድራ ቤት ተጸሊሉ፣ ናይ ኩላህና ማለት እዩ። ካብኡ ሽዑ በሉ ኣዲስ ኣበባ ሕተቱ ተባሂሉ ኣብ ኣዲስ ኣበባ ሰብ መጺኦምና። ሽዑ ተጸዊዕና። ዋላ ቤት ማእሰሪ ኣብ ኣዲስ ኣበባ እውን ንማእሰርቲ። ንኣዲስ ኣበባ ክንከይድ ከለና ከመይ ገይሮም ወሲዶምና? ታንክር እየን ዋላ እንታይ እንድዒ ኣይፈልጥን እየ። መዓት ኣፅዋር ረሻሽ ዝመስል ዝፀዓና እየን ነይረን። ከምዚ ናይ ማሽንጋን ኮይነን እዘን ንኣሽቱ ንኣሽቱ። ሓንቲ ከዓኒ ቴንዳ ሽፍንቲ ማኪና መፅያ። እተን ወታደር ክፍትሻና ኮላስ ረድረድ እየን ኢለን፣ ረድረድ ብፍርሂ። በጃኽን ዘን ደቀይ ከይቀትሉኽን፣ በጃኽን ክብላ ክልምናና። ኤኒወይ ወፂና፣ ተሰቒልና። ናበይ ንኸይድ ኣለና ንፈልጥ ኢና፣ ተዓፂና ኢና። እቲ ቴንዳ ከዲኖሞ ይዓፀሞ። በቲ ከምዚ ይብላ፣ እተን ገሊኦም ብፆትና በቲ ጎኒ ዝነበራ ፅርግያ ፀሊም ጥራሕ ንርኢ። ኤርፖርት በፂሕና ማለት እዩ። ኣብ ኤርፖርት ክፍት ተበሉስ ብፆትና ድሕሪ ዓመት ተረኣኢና ምስቶም ብፆትና ከዓ ካብ ሰንበል ኣምፂኦሞም እቶም ብፆትና። ካልኦት ምሩኻት ኣብ ሰንበል እወ፣ ምሳና ዝተማረኹ፣ ድሕሬና ዝተማረኹ ገለመንታት ነይሮም። ቅድሜና ዝነበሩ ከዓ ነይሮም። ንዕኦም ኣምፂኦሞም፣ እዋይ፣ ገመድ፣ መዓት ገመድ እዮም ኣዳልዮም ፀኒሖም፣ ኩርንክሪት ንድሕሪት ኩላኻ ተኣሰር። ተኣሲር፣ ተኣሰር። ተኣሲርና ንድሕሪት ማለት እዩ። ከምዚኣ ገይሮም ኣሲሮምና። እተን ኢደን ክጥዎ ዘይክእል ከማን ጠውዮም ኣሲሮመን ማለት እዩ። ኣሲሮም ኣውሪዶምና። ከምዚ ናይ ቆርበት ነፋሪት መፅያ፣ ናይ ፅዕነት ማለት እዩ። ሴድያ ይብላ፣ ገለ ይብላ። ኣብኣ ደይባ ተባሂልና ናብኣ ኣቲና። ብፆትና፣ ካብቶም ብፆትና እንድዒ ሰለስተ ድዮም ኣርባዕተ ተረፉ ነይሮም፣ ናባና ኣምፂኦሞም፣ ናብተን ደቂ ኣንስትዮ ማለት እዩ። ተኺልና ናበይ ንኸይድ ኣለና ንፈልጥ። ኣዲስ ኣበባ ከማንሲ ብወረ ኢና እምበር እንታይ ንፈልጦ። ኣዲስ ኣበባ ኣቲና ማለት እዩ። ኣቲና ኣብ ማኪና ኣዳልዮም ፀኒሖም ዋው ዋው ዊ እንዳበሉ ኣለም ባቃኝ ቤት ማእሰርቲ ኣቲና። ኣብቲ ኣለም ባቃኝ ኣቲና ኣብኡ ውሪዶሙና። ሽዑ ምስ ተራኸብና ምስቶም ብፆትና ድሕሪ ተተሓሓዚ ኮይኑ በቃ። እቶም ወተሃደራት ክድስቑና፣ ንሕና ድሕሪ ክንደይ ናፍቖት ተራኺብና በቃ ተኣሽሙ ክንብል ተጋደፍና ይብልና ናብኡ። ካብኡ ሽዑ ንዓና ንእንዳ ዋልድ ይኺዳ ተባሂሉ ንእንዳ ደቂ ኣንስትዮ ቦታ ፍሉይ እዩ። ነቶም ብፆትና ኣብኡ ገዲፎም ኣትሪፎም፣ ንሕና ንእንዳ ዋልድ። እቲ እንዳ ዋልድ ዝበሃል ከዓኒ ከምዚ ፈረስ ደጋልብ ሆል እዩ። ሓንቲ መንደቕ እሳ ናይ ጢልያን ገዛ ገለ ዝነበረ እዩ ዝመስል እኳ። እቲ ካልእ ግን ዚንጎ ብዚንጎ እዩ። ሓንቲ ገዛ ጣውላን ዚንጎን እያ፣ እቲ ካልእ ከዓ ዚንጎ ብዚንጎ። ሓዊ፣ ቀትሪ ሓዊ፣ ለይቲ ቁሪ። ኣብኡ ኣቲና ተመዲብና። ሕጂ ፅበት ናይ ታሽሙ ኣሎ። እሱር ማእለያ ደይብሉ እዩ ዘሎ። እቲ ንድቅሰሉ መተሓላለፊ ከይተረፈ እዩ ዝንፀፍ። ንግሆ ፍርናሽኪ ሒዝኪ ክደገ ደውፂ፣ ደገ ክትውዕሊ። ኣብ ደገ ትውዕሊ፣ ምሸት ተቖፂርኪ ትኣትዊ፣ ፍርናሽኪ ሒዝኪ ማለት እዩ። ትድቅሲ። ንግሆ ከዓ ሒዝኪ ትወፂ። ስጋብ ካልእ ሰብ ተፈቲሑ ብሪጋ ኢኻ ኮለል እንዳበልካ ናብቲ ቦታታት ትበፅሕ ማለት እዩ። ከምዚ እንዳበልና ሽዑ ትምህርቲ እውን ምጅማር መፀ። ኣብኡ ክንደይ ህውከት እዩ ነይሩ፣ ግን ኣብኡ ዝነበሩ ሓፋሽ ውድባት ንፉዓት እዮም። ኣብቲ ኣለም በቃኝ። ኣብ ቤት ማእሰርቲ መዓት ዓበይቲ ሓፋሽ ውድባት ነይሩ፣ ዶኳትር ነይሩ፣ ማስትሬት ገለመለ ዝነበሮም ነይሮም። ሕጂ እቲ ትምህርቲ ምእንትን እዚ ኤርትራዊ ክኸስብ፣ ተኣሽሙ ገብሩ ነይሮም፣ ይፅዕሩ ነይሮም። እቲ ቤት ማእሰርቲ ሲ ተኣሽሙ እዩ፣ መሃሪ እዩ። ቤት ማእሰርቲ ኮኒ ናይ ግፍዒ ይኮነን ማለት ሲ ነቲ ናቶም ተኣሽሙ ክገብሩ ኢሎም ጎስጓስ እንዳገበሩ ከም ድኽፈት ትምህርቲ ተገይሩ። ሽዑ ትምህርቲ ተኸፊቱ ማለት እዩ። ከምዚ ክብለኪ ግን ንሕና 17 ኢና ብሓንሳብ ኢና ኩሉ ግዜ። ማሕበራዊ ህይወትና ሓደ እዩ፣ ከም ናይ ሜዳ እዩ። ሓንቲ ድስቲ እያ ድስትና፣ ሓንቲ ሸሓኒ እያ ሸሓንና። ኣነ ክዳን እንተመፂኒ ዕረቕቲ ብፀይተይ ተላ ንዓ ከምታ ናይ ሜዳ እያ እታ ህይወትና ነይራ። ሓንሳብ ይእትውና ሓንሳብ ይብትኑና እዮም፣ ግን ኩሉ ግዜ እንታይ ሽሙ ኣሎ። ከምዚ እንዳበልና ብደገ እውን ሃገራውያን ነይሮም ምሩኻት መፅኦም ኢሎም መፅኦም ዝበፅሑና ዘምፁልና ስቤዛ ሓገዛት ነይሩ። ግን ርእሰ ምርኮሳ ዝበሃል ነገር ስለ ዘሎ ነብስና ክንክእል ስለ ዘለና ከዓ ንሰፊ ንሸይጥ፣ ሸጥና ከዓኒ መግብና ዘድልየና ኩሉ ካብኡ ንገዝእ። ናይ መንግስቲ ባኒ ሰለስተ መዓልቲ እየን ዝፍቀዳ። እቲ ሻሂ እኳ ሓንቲ መዓልቲ እየ ርእየ፣ ኣነስ እኳ ሰቲና ኣይንፈልጥን ኢና። ብፍርቂ ፊስቶ ጨለም ጨለም እንዳበለ እዩ ዝመፅእ፣ ኦሞ ዳኣተወ እዩ ዝመስል፣ ዓፍ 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 እንዳበለ እዩ ዝመፅእ። እቲ ፀብሖም ትምትሞ እዩ፣ ሽሮ ድዩ ትምትሞ ይርዳእካኒ። ኤኒወይ ኣነ ፀብሕን ተኣሽሙን ኣይጠዓምኩን። ባኒ እኳ ኣማራፂ ስለ ዘይብልና ንጨዶ ደይበሰለ ፀንሓካ ፈትሊ ፀንሓካ ባዕልኻ ተፀባብቆ፣ ባዕልና ነፀባብቆ። ምክንያቱ ፈሓም ቁሩብ ስለ ደኣቱ ቁሩብ ተኣሽሙ ትገብር እዚ ይበሃል። ከምኡ እንዳልና ካብኡ ኣብኡ ትምህርቲ ይጅምር ኣነ ጀሚረ ማለት እዩ። ሻምናይ ክፍሊ፣ ሻምናይ ክፍሊ ጀነራል ገይረ ማለት እዩ። ሻምናይ ጀነራል ገይረ 90 ኣምፅኤ ማለት እዩ። ካብ 100 ታስዓይ ክፍሊ ሓሊፈ ማለት እዩ። ደሓን እየ ትምህርቲ ሲ ሕማቕ ኣይነበርኩን። ንፍዕቲ እምበር። እወ እንደገና ወላ ኣብቲ ክላስ እውን ፅቡቕ ተኣሽሚ ነይርኒ። ሓንቲ ሰብ እያ ንዓይ ትቕድመኒ ነይራ እምበር ድሌት ከ ኣለኒ። ተወሰነ ሰዓት የፅንዕ፣ ዝበዝሕ ሰዓት ከዓ ሰፊ። ምክንያቱ ሓደ ህይወትና ኣታ ተሸጠት ናተይ ንኩላና እያ፣ እታ ሓንቲ ዝሸጠታ ንኩላና እያ። ውሕዳት ኢና ከዓ ተን ምክንያቱ ፅጉማት ስንኩላን ክሰፍያ ዘይክእላ ከዓ ነይረና። እንታይ ትሸጣ ነይርክን? እጂ ጊደይ ነጋሽ እኳ ድሓር ንፍዕቲ እያ። እንተ ኣሽሙ ገይራ ሰፊ ጀሚራ እያ እሳ እዚኣ ፃብዕታ ቆራፅ እያ። ውዳሴ ሓንቲ ፃብዕታ ቆራፅ እያ ሰፊ ነይራ ግን። እቲ ተፍሪኦ ዝነበርክን ስራሓት እንታይ እንታይ ነይሩ? ኣነ ፈትሊ ጎልፎ ሰሪሐ፣ ግን ዝበዝሕ ግዜ ከምዚ ንመሸጣ ኣይኮነን። ስፈ ግን ቀፃሊ እየ ሰፊ፣ ቀፃሊ ከም ሕሱም ሰፊ እየ ኣነ። መብልዕ ቁርሲ፣ መኾምብያ፣ ጥፍሒ፣ እዚ ናይ ፎርማ ከቢብ፣ ኣገልግል፣ መሶብ ወርቂ ዘይሰፈኽዎ ነገር የለን። ፅቡቕ ዶ ይሽየጥ ነይሩ ሽዑ? እወ ይኸይድ፣ ግን ዋጋ የብሉን፣ ትሑት እዩ። ዝበዝሕ ግዜ ከማን ስፈናተይ እዘን ንጉሳውያን ቤተሰብ ምሳና ተኣሲረን ስለ ዝነበራ ንሰን እየን ዝወስድኦ። ናተይ ስእሊ ከማን ኣላ ኣብዚኣ ንመርኣይት ንሳተን ዝሃባኒ ንንተኣሽሙ ኢለን ኣላ። ይእዝዛኒ ይሰፍየለን። ካልኦት ከ ኣለዋ ብፆተይ ንሰፊ ይገዝኣልና ማለት እዩ። ምክንያቱ ጊፍት ህባ እየን ንሳተን ዝበፅሕዎን ሰባት ኣይወፃን እየን ደገ ከማና። ንሕና ዝተፀውዒና ወፂና ከማን ስድራ ቤት ንረክብ፣ ንፋስ ዋላ በፂሕና ንመፅእ ንርኢ ገለ ኢና። ንሰን ኣብቲ ካንሸሎ እየን ከም ዝበልኩኺ ግን ኣዘዛና ሰፊና ንህበን ንሳተን ከዓ ግን እቲ ቫልዩ ናቱ ትሑት እዩ። ግን ነብስና ክኢልና ኢና ማለት ሲ ሃበኒስ ኣይንብልን ኢና። መንግስቲ ክቐልበና ኢና ንፅበን ኢና። ምክንያቱ ደሃይና ይብሉን መንግስቲ። ዝኾነት ዓለም መፅያ ምሩኻት ኣለዋ ኢላ ሓቲቶምና ኣይፈልጡን እዮም። ጋዜጠኛ ድዩ ብታሽሙ ድዩ ጥራሕ ህውከት ክገብሩልካ ጥራሕ እዮም ንዓኻ ታሽሙ ዝገብሩኻ። ምክንያቱ ኣብ ጠመተ ኢና ኩሉ ግዜ። ዓውዲ ኩናት ከቢድ እንድሕር ኣጋጢሙ ኣብ ሜዳ ዓንፆ ዓንፆ ንማዕፆ ኢና ባና። እወ እተን ደቂ ኣንስትዮ ቀተልቲ ኣሕዋትና እየን ዝብላና። እዚአን እኮ ደቂ ኣሕዋትና ዝቐተላ እየን ኢና ንበሃል። ሓደ ግዜ ካብ ማትሪክ ኣውፂኦምና እዮም ንዓና። እንዳተፈተንኩም? ካብ ማትሪክ እዚኦም ትምህርቲ የድልዮም ተባሂሉ እታ ኣድሚሽን ካርድ ኣላ ግን እቲ የለን እቲ ናይ ሪዛልት። ምክንያቱ ሓደ ሳብጀክት ኤግዛም ኣይገበርክን ናይ ማትሪክ? ኣብ ቤት ማእሰርቲ ገይረ። ሳይነስ እየ ተማሂረ ኣነ ኣብኡ። ሳይነስ ተማሂረ ኤግዛም ገይረ ኣብኡ ኣሎ ወረቓቕተይ ከማን ዝገበርክዎ። ናይ ጀነራል ከማን ኣሎ ኣብዚ ወረቓቕተይ። ኣብኡ ቡክኪፒንግ ከዓ ኮርስ ወሲደ፣ ኣብኡ ኣሎ ወረቐተይ። ወሲደ እየ። ማለት ግዜ ስለ ዘለካ እንተለኻ ትጥቀመሉ፣ እንተተሰዋእካ ከዓ ፍልጠትካ ሒዝካያ ትኸይድ ምሳኻ። ድወስደልካ የለን ካብ ሓንጎልካ ዝብል ጭርሖ ስለ ዝነበረትና። ማትሪክ ስኢለ እየ ድፍትን ነይረ ኣነ። ሓንቲ መዓልቲ ካብ ማትሪክ ኣውፅኦምና። ካብ ማትሪክ ኣውፅኦምና። ትምህርቲ ይድልዮም እዩ። ምክንያቱ ሓደ ኣጋጣሚ ካብ ቤት ማእሰርቲ ዝሃደመ ብፃይና ነይሩ። ናይ እንዳ ኣርባዕተ ዝነበረ እዩ። በቃ ብፍላይ ንደቂ ተባዕትዮ ካባና ድገደደ ትሪሮም እዮም ሒዞሞ። ንሕና እኳ ቁሩብ ንሓይሽ ኣብቲ እሶም እታ ኣለም ባቃኝ ትበሃል መንደቕ ከባብ እያ። ኣነ ሕጂስ ፈሪሳ ምስ ሰማዕኩ ከማን ገሪምኒ። ሚዝየም እዩ፣ እዚ ታሪኽ እዩ፣ ክፈርስ ከማን ኣይነበሮ። ሕጂ ከምዚኣ ኢላ እያ፣ ከባብ እያ። ገዛውቲ፣ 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 ገዛውቲ ኣለዋ። እቲ ካንሸሎ ዓብዪ ምስ ተዓጸወ ካልእ ትሪኦ ነገር የብልካን ዋላ ሓንቲ። ንሕና ሕጂ ካብኡ ወጻኢ ኢና ዘለና። ካንሸሎ፣ ዓቢ ካንሸሎ ኣሎ። ኣብኡ ከምዚ ዝበልኩ ዚንጎ ብዚንጎ ገዛውቲ፣ እዚ ናይ እንታይ ዝበሃል፣ እዚ ናይ ሓንቲ ዓባይ ህንጻ ነይራ፣ ጣውላን ዚንጎን ነይሩ። እቲ ዝገርመኪ ከዓ ኩልኻ ብሓደ ኢኻ ትእሰር። ሰብ ድቀተለ፣ ድሰረቀ፣ ናይ ፖለቲካ እሱር፣ ናይ ትግራይ ፖለቲካ ዝነበሩ፣ ናይ ኢሃፓ፣ ኢሰማ፣ ኩሉ ዓይነት ፖለቲካዊ ፓርቲታት ዝነበሩ ናይ ደርጊ ምሳና እዮም። ብሓንሳብ እያ። ኣብዚኣ ሰብ ድቀተለት፣ ኣብዚኣ ንስኺ፣ ኣብዚኣ ሰራቒት፣ ሕውስዋስ ኢኻ። ደሓር ድሕሪ ክንደይ ግዜ ነተን ሰረቕቲ ፈልዮሞን። ግን ዋላ ሓንቲ ትርጉም ውሕስነት ናይ ህይወትካስ የብልካን። ግን ዘይሕለፍ ነገር የለን፣ ኩሉ ተሓሊፉ። ሓሊፍና መኪትናዮ። ንሕናን ዕላማናን መርገጺናን ስጋብ መጨረሻ ከዓ እንታይ ምገበርናን ኢድና ኣይሃብናን። ከምዚ ዝምባዔ ገለመታትሲ ዳርጋ ናብ ጸላኢ ታሽሙ ዝገበረ ሰብሲ ኣይነበረናን ገማ ንሕና። ሞስቲ ነዊሕ ምእሳርና ሕሰብዮ። ክንደይ ዓመት ጌርካ ካብታ ዝተማረኽክላ ክሳብታ ዝወጻኽላ ሰዓት ክንደይ ዓመት ኮይኑ? ዳርጋ 9 ዓመትን ኣዋርሕን እዩ። ናብ 10 ዓመት ዝተጸጊዓ እያ። እታ ድበዝሕ ሓይላ። ድሓር ናጽነት ኣርኪቡ። ካብኡ ሽዕኡ ከምዚ ዝበልኩኺ እንታይ ዝበሃል ጌርና፣ ኤኒወይ ናጽነት መጽያ ማለት እዩ። ቅድሚ ናጽነት ወጽያ ኣነ። ቅድሚ ናጽነት እየ ወጽየ። ኣብኡ ኣብ ኣዲስ ኣበባ እወ፣ ወጽየ። ናብዚ እውን መጽየ ነይረ። ኣብዚ ቁሩብ ጸገም ናይ እንታይ ሽሙ ኣጋጢሙኒ ነይሩ። እቲ ኣድራሻ ብናይ ኣዲስ ኣበባ ገይረ ወለመለታት ስለ ዝነበርኩ ጠመተ ነይርኒ ብወታደር። ክንደይ ሳዕቤን ምስ መጸኒ ሓኒቖም ከኣ ንኣዲስ ኣበባ ተመሊሰ ማለት እዩ። ኣብ ኣዲስ ኣበባ እየ ጸኒሐ ኣነ። ብዙሕ ፈተነታት እገብር ነይረ ናይ ምውጻእ፣ ግን ዕድል ኣይረኸብኩን። ላስት ግን ምስ ሓደ መታእስርተይ ዝነበረ ኦሮሞ ንስኡ ፈቲነ ነይረ ናብ ኦሮሞ ንወጸሉ መንገዲ። ኣይተዓወትናን። ብኸምኣ ክንብል ቁሩብ ጸኒሐ ናጽነት ኣርኪባ ምስቶም ቀዳሞት ምሩኻት እንዳኣተኹ ከለኹ ስእሊ ኣላ ከማን። ኣትየ ናጽነት ማለት እዩ። ዓደይ ኣትየ ህዝበይ ገይሩ ተቐበለና። መግለጺ የብለይን ኣነ። ካብ ኣዲስ ኣበባ ኣትሒዝኪ ዝነበረና ኣቀባበላ ኣብ ልዕሌና ፍሉይ እዩ። መግለጺ የብለይን። ምክንያቱስ እንደ ንሕና ኣበየናይ ኣጋጣሚ እዛ ብእቶብስ ተቐልቂልኪ ቆጽሊ ሒዝኪ ተሳኢልኪያ ዘለኽሲ ኣበይ ምስ በጻሕኩም እዩ? ኣስመራ ምስ ኣተና። ኣስመራ ውሽጢ ምስ ኣተኹም እዩ። ኣብ ዩኒቨርሲቲ እንዲና ኣቲና ነርና። ካብ ዩኒቨርሲቲ ሰብ መጺና ደልዮምና። ካብኣ እንዳወጻና ከዓ ሳልሳይ ርእሰይ እውን ስእሊ ኣላ። ፍሉይ ኣቀባበል እዩ ነይሩ። ብተኹስን ገለመለን ካብ ታሽሙ ጀሚርኪ፣ ካብ ደብረ ብርሃን ጀሚርኪ። ኣብ ደብረ ብርሃን መጀመርያ ኣብ ኣዲስ ኣበባ ክንደይ ሽግር ኢና ረኺብና። እንደገና ምስ ብዙሕ ጸገም ኢና። ኣነ ብውልቀይ ብዙሕ ሽግር ኣሕሊፈ እንዴ። ግን እንደገና ምሩኻት ዝነበርናሉ ቦታ ዲፖ ተቓጺሉ ኣዲስ ኣበባ ቡምባዲ እንድዒ እንታይ ኣትዩ ኣጽዋር ነይሩ። ካብዚ ክርሕቕ መዓት እቲ ታሽሙ ድውንጨፍ ነይሩ። ካብቲ ሓዊ ኢና ወጺና። ብጾትና ምኻድ ኣበዮም ማኪና ደፊኦም ኣውጺኦም እንዳ ኮማንዶ ምሳና ዝነበሩ። ሰተ ዝበሃል ወዲ ገዛውተይ ነይሩ። ሕጂ ባሌጋ ወደይ እዩ። እሱ በቃ ዝገበርኩም ጌርኩም ውፁ ጥራሕ። ምክንያቱ ከም ፅባሕ ንምገስ እዩ። ወጋሕታ ሰዓት 4 ርብዒ ጎደል ገለ እዩ ተፈንጂሩ። ንፅባሕ ናትናኤል ዝብልዎ ብፃይና ነይሩ ናይ እንዳ ኮማንዶ ተሰዊኡ ሕጂ ኣብኡ። ኣኼባ ገይርና ጽባሕ ክትብገሱ ኢኹም ዝተባህለ ኮፍ ኢልና ሓዲርና ክነዕልል ኣርባዕተ ርብዒ ጎደል ምስ ኮነ ለይቲ ተተኩሱ። ንሕና ኣብ ላዕሊ ደቂስና ስለ ዝጸናሕና እንታይ ኢልና ቅልቅል ተበልና ብታሕቲ መዓት ኣጽዋራት ንላዕሊ ይትኮስ። ውጹ ጥራሕ ተባሂሉ። ኩላ ምሩኽ። ብድሕሬና ደሰዓባ ምሩኻት ነይረን ካብዚ ዝወሰድወን ንሰን። ንሕና ምሳና ዝነበራ ከዓ ክልተ ዝተረፋ ነይረን ኣብ ቤት ማእሰርቲ ዝነበራ። ሽዑ እየን ተለቂቐን። እቲ ሓደ ንሞት ተፈሪዶማ ነይሮም። ናይ ጀብሃ ተጋዳሊት እያ ነይራ። ንግስቲ ገርጆ ድብልዋ። ንሞት ፈሪዶማ። ብድሕሪኡ ላዕልን ታሕትን ተባሂሉ ንዕድመ ልክዕ ተባሂላ። ዓሰርተ ክንደይ ዓመት እያ ተኣሲራ ወፂኣ? 17 ድያ 16 ዓመት እያ ተኣሲራ ወፂኣ። ኣብቲ ኣለም በቃ። ኣብ ኣለም በቃ ወሰና። ሕጂ በዓል ንሳ ከዓ ነይርና፣ ኩላ ኣብኡ ኢና ነይርና። በቃ ሕጂ ገሌና በዚ ገፍ ንቄራ ንነው ገጹ ገይሮም ሃዲሞም። ንሕና ከዓኒ ንቦሌ ኣዲስ መገናኛ ዝብሉ ከባቢ ናብኡ ገጻ ኣብ ክልተ ተመቒልና ኮማንዶ ሒዞምና ፋሕ ኢልና። ኣብኣ ውዒልና ሰዓት 4 ገለ ክኸውን ከሎ እቲኦም መፂኦምና እቶም በቲ ዝነበሩ ብፆትና ጠርኒፎም ንፅባሒቱ ኣውቶቡሳት መፅየን ወፂኦም ሕደሩ ተባሂሉ ሓደ ሰብ ብጩቅ ከይብል ተባሂልና ደብረ ብርሃን ሓዲርና። ኣብ ደብረ ብርሃን ለይቲ ኢና ኣቲና። ሽዑ እቶም እንታይ ዝበሃል እቶም ሃገራውያን ኣብኡ ዘለዉ ንኩሉ ሰብ ከእንግዱ ይክእሉን እዮም። ለይቲ ኢኻ ቁርብ ኣምፂኦምና ነዘን ደቂ ኣንስትዮ ጥራሕ ተባሂሉ። ግን ቁሪ ሓሊቡ ልብና ጥፊልና እዩ። በቃ ዝሓሊ ብርቱዕ እዩ። ኤኒወይ ወጋሕታ ክትብገሱ ኢኹም ኣብ ኣውቶቡስ ክትደቅሱ ተባሂልና ኣብ ኣውቶቡስና ደቂስና ማለት እዩ። ወጋሕታ ነቒልና በዓል ኮምቦልቻ ኣቲና ማለት እዩ። ኮምቦልቻ ኣቲና ኣብ ኮምቦልቻ ብፆትና በቃ ግደፍዮ እቲ ንድሕሪት ሰብዓታት ወሪ ተመሊስና በቃ ብታሓጓስ ተፈንጭሕና ምስ ብፆትና ግደፍዮ። እቶም ኮማንዶ ረኺብናዮም ተሓጒስና ኢና እሞ ናይ ሽዑ ከዓ ፍሉይ እዩ ነይሩ። ብድስትታት ገይሮም ሻሂ ፍሊሖም ገለመለ ብፆትና ተቐቢሎምና። ቪድዮ ወዲ ሻውል ዝሰራሓ ካብ ኣምሓረይቲ ኣምሓራይ ኮይኑ ካብ ታንኪ ዝወለደ እሳ ኣብኣ ኢና ርኢናያ ሽዑ። ኣብኣ ተኣሽሚና ሽዑ ተበገሱ ተባሂልና ካብኣ ኣብ ደሴ እዚ ህዝብና ደሎ ጤል ዶ ስዋ ዶ እንጀራ ዶ ግን ድኻም ኣለዎ ሰብ። እቲ ዘይምብላዕ ከዓ ተኣሽሙ ገይርና ጉዲ ኮይኑ ኣብቲ ከመይ ዝበለ ሽሻይ ኣቲና ቁሩብ ተቋዲስና ክንድቅስ ጥራሕ ተፈቲና ክንኣቱ ከለና ብመዳፍዒ በዚ መድፍዕ በዚ መድፍዒ ዝትኮስ ናይ ታሕጓስ ካብኣ ንመቐለ መቐለ ከዓ ከምኣ ብተኹሲ ብተኹሲ ኢና ኣቲና። ዳስ ተኺሎም ኣብዑር ሓሪዶም እዮም ተቐቢሎምና። ተቐቢሎምና ተሓጒስና ኢና ናብ ሓቂ ከዓ ምክንያቱ ብፆትና ረኺብና ካብቲ ኩሉ ፀበባ ወፂና። ካብኡ ሽዑ ኣብኣ ሓንቲ ለይቲ ሓዲርና ንሰንዓፈ ሰንዓፈ ዶብ በፂሕና ኣብ ቲቪ ኤረ ስሕት ኢላ ትረአ እያ ከማ ኣውሪዶምና። እዋይ እዛ ኩላ ሰብ ተትሪኣ ምስቲ ሓመድ ተዳዊሳ እያ ብታሕጓስ ከም በለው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  እንዳ ዜና ስኢኖምና እዮም ሽዑ። ብታሕጓስ እዎ እንዳኣተና ከለና ማለት እዩ። በቃ ሽዓ ተኸይድና ንዓዲ ቀይሕ ኣቲና ማለት እዩ። ናብ ዓዲ ቀይሕ ሓንቲ ለይቲ ሓዲርና ንደቀምሓረ ኣብ ደቀምሓረ ሽዑ ሰለስተ ለይቲ ድዮም ገለ ፅኒሖምና። ምክንያቱ ኣስመራ ሕማቅ ነይሩ። ምክንያቱ ምምራዝ ገለ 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 ነይሩ። ሽዑ ሓደ ሰብ ዝኾነ ነገር ተቐቢልኩም ከይትምገቡ ገለ መለ ኢሎምና። ኦኬ ኢልናዮም። ሽዑ ንሕና ንስመራ ክንዲብ እቶም ምሩኻት በዚ ሰሪዖሞ ክንኣቱን ክንወፅእን ተኹሲ ነይሩ ናይ ደቀምሓረ ከዓ። ሽዑ በዚ መሰሪዖም እቶም ምሩኻት እንታይ እዮም እዚኦም እብሉ እዚኦም ደኣ ምሩኻት ናይ ኩናት ናህና ዝነበሩ እዮም ተበስ ዋይ ዕድለኛታት እዮም ህዝቦም ከመይ ገይሩ ቅበሎም ኣሎ ገለመታት ኢሎም እንታይ ሽሙ ኢሎምና። እቶም ወተሃደራት ተሰሪዖም ድዮም የጣቕዑልና እንድዮም ንሕና ካብ ኣውቶቡሳት ኢና ንሓልፍ። ካብኡ ኣብዚ ዓዲ ሓውሻ ኩሉ መዳፍዒ ተዋዲዱ ፀኒሕና ካብኡ ከዓ ተኹሲ ክነግረኪ ይክእልን እየ ዝነበረ እንድዒ ሽዑ ድሞቶ ተኾን ሽዑ ሞትና ብታሕጓስ ህዝብናን ንሕና በቃ መግለፂ የብሉን እቲ ህዝቢ በቃ ኣነሲ ዳርጋ እዚ ስእለይስ ካብ ደቀምሓረ እየ ብደገ ወፅየ ምስ ወፀኹስ ተሰቢልንስ ከምኡ ኢለ እየ ኣትየ ስጋብ ዩኒቨርሲቲ ዝኣቱ ስጋብ ዩኒቨርሲቲ ዝኣቱስ ከምዚኣ ኢለ በቃ እዚ ተይ ቃንዛ ክመውት ነውሕ ጋቢ ከማን ገለ ገይረላ ኣለኹ ከማን በቃ መግለፂ እቲ ህዝቢ ሲ መግለፂ ስኢኑሉ ልክዕ ከምታ መጀመርያ ናፅነት ተጋዳላይ ክኣቱ ከሎ ንሕናን ልክዕ ከምኣ ገይሮም እዮም ተቐቢሎምና። ካብኣ ሽዑ ናብታ ዩኒቨርሲቲና ይእትዮሙና። ኣብ ዩኒቨርሲቲ ኣትዮ ተቐቢሎሙና። ካብኡ ተመጊብና፣ ታሽም ገይሮም የዕርፉ ኢሎሙና። ካብኡ ሽዑ ኦርኒካት ምዝጋብ ተጀሚሩ። ታሽም ጌርና፣ ኣነ ሽዑ ንኸረን ወሪድና፣ ገለ ከፋልና ንኸረን ወሪድና ኔርና፣ እቶም ቅድም ኢልና ወፂና ዝነበርና፣ ንኸረን ወሪድና፣ ኣብኡ ኩሉ ታሽም ገይሮም ተሳኢልና፣ ገለ መልታት እንዳ ባዶ 9 ምስ ካልኣይ ሓደ ምሩኽ ምሳይ ተመዲበ ማለት እዩ። ኣዝዩ ምቁር ተነቢቡ ዘይውዳእ ታሪኽ እዩ ጓል ሻምበል ክንሰምዖ ጸኒሕና። ኣብ ዝመጽእ ክፋል ዝኸበርኩም ተዓዘብቲ፣ ወግዒ ድሕሪ ናጽነት ዝነበረ ህይወታ ከተዕልለና እያ። ክሳብ ሽዑ ግን ሰላም።